ዝተቐበለ ኣብ ቅድመኻ ክቐርብ መጎስ ዝረኸበ መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? ኦ፣ መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? ኦሆ፣ ኦሆ፣ ምሕረት ዝበዝሓሉ። ምሕረት በዚሕለይ ዝብል ሰብ እስኪ ብእልልታ። ኦሆ፣ ጸጋ ዝተቐበለ። እስኪ ብእልልታኹም ኣኽብርዎ፣ በዚሕለይ ትብሉ ሰባት ተለኹም። ኦሆ፣ ጸጋ ዝተቐበለ ኣብ ቅድመኻ ክቐርብ ደለ። መን ኣሎ ኸማይ ዝተዓደለ? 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 ሕቶታተይ ከይረኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሃሌሉያ። ሎሚ ከመስግነካ ደው ኢለ ኣለኹ። ነገራተይ ከይረኹ፣ ከይረኹ ሎሚ ከመስግነካ ደው ኢለ ኣብ ልዕሊ ነገረይ ደው ኢለ ኣለኹ። ሃሌሉያ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ኦ ኢየሱስ፣ ሽምካ ይባረኽ። ኦ ሽምካ ይባረኽ። ሽምካ ይባረኽ፣ ሽምካ ይባረኽ፣ ሽምካ ይባረኽ። እስከ ኣብ ልዕሊ ነገረይ ደው ኢለ ኣለኹ ብምስጋና በሉ። ኣብ ልዕሊ ሕቶይ ደው ኢለ ኣለኹ ብምስጋና እስኪ በሉ። ኣብ ልዕሊ ዘይተመለሰ ነገረይ ብምስጋና ወፅእ ኣለኹ እስኪ በሉ። ኣብ ልዕሊ ዘይተኸናወነ ነገረይ ብምስጋና እውጅ ኣለኹ እስኪ በሉ። ማርያም ከኣ ተቐላጢፋ ናብ ዝባን ይሁዳ ደየበት ኢሉ መጽሓፍ ቅዱስ። ናብ ምስጋና ደየበት ኢሉ፣ ናብ ኣምልኾኣ ደየበት ኢሉ። ሃሌሉያ። ኢየሱስ። ሃሌሉያ፣ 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 ሃሌሉያ። መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ኢየሱስ ዝመጽእ። ኣምልኽዎ እስከ ነዚ ኣምላኽ። መን ኣሎ? እስኪ እንደገና መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ኢየሱስ ዝመስሎ። መን ኣሎ? እስኪ እንደገና መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ኢየሱስ። መን ኣሎ ንዕኡ ዝመስል ኣምላኽ? መን ኣሎ? መን ኣሎ ዝመስሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? እስኪ እንደገና ብዓው ዝበለ ድምፂ። መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? ኦ መን ኣሎ? መን ኣሎ? ኣበይ ኣሎ? ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ ይዛረብ ተሎ? ብግርማ ብኽብሪ ንየሱስ ዝመስሎ መን ኣሎ? ኣምላኸይ፣ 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 ንዓኻ ዝመስል ኣምላኽ የለን። ኹራ ደንጓይ ከይተጠዓሲ። እወ ኣምላኸይ እስኪ በልዎ እንደገና። ኣምላኸይ፣ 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 ኣምላኸይ። በዓል ዓቢ ሳህሊ በልዎ እስኪ። በዓል ዓቢ ሳህሊ። እስኪ ንኹራ ደንጓይ ዓው ዝበለ ድምፂ። ኹራ ደንጓይ። ብእከይ ተጠዓሲ። ከይተጠዓሲ። ኦ ከማኻ ዝበለ። ከማኻ ዝበለ። ከማኻ ዘፍቅር በልዎ። ከማኻ ዘፍቅር። ከማኻ ዝበለ። ከማኻ ኣበሳ ዝሓድግ። ኣበሳ ዝሓድግ። ኦ ጎይታዬ፣ ጎይታዬ፣ ፍጹም ኣይርከብን። ጎይታዬ፣ ጎይታዬ፣ ፍጹም ኣይርከብን። ከማኻ ዝበለ፣ ከማኻ ዘፍቅር፣ ኣበሳ ዝሓድግ፣ ጎይታዬ፣ ጎይታዬ፣ ፍጹም ኣይርከብን። ዘይካኻ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ኣምላኸይ በልዎ እስኪ። ንስኻ ኢኻ ንዓይ ኣምላኽ። ዝውከለካ ዝውከለካ። ኣነ ብዘይካኻ ኣይፈልጥን እየ። ብዘይካኻ ካልእ ኣይፈልጥን። ኣምላኸይ ኢለ ኣምላኽ ኢለ ድማ ኣይሰግድን። ንስኻ ጥራይ ኢኻ። ንስኻ ኢኻ ንዓይ ኣምላኽ። ዝውከለካ። ኦ፣ ብዘይካኻ፣ ብዘይካኻ፣ ብዘይካኻ። ብዘይካኻ ካልእ ኣይፈልጥን። ኣምላኽ ኢለ ድማ ኣይሰግድን። ንስኻ ጥራይ ኢኻ ንዓይ። ንስኻ ኢኻ ንዓይ ኣምላኽ። ዝውክለካ። ኦ፣ ብዘይካኻ ካልእ ኣይፈልጥን። ብዘይካኻ ካልእ ኣይፈልጥ። ኣይፈልጥ። ኣምላኽ ኢለ ድማ ኣይሰግድ። ሽምካ ይባረኽ። ንስኻ ኢኻ ንዓይ ኣምላኽ ዝውከለካ። እስኪ እንደገና ንስኻ ኢኻ። ብዘይካኻ ካልእ ኣይፈልጥ። ኣምላኽ ኢለ ድማ ኣይሰግድ። ዓው ብዝበለ ድምፂ እግዚኣብሔር ይባረኽ። ንስኻ ኢኻ ንዓይ ኣምላኽ ዝውከለካ። ኦ፣ ብዘይካኻ በልዎ። ብዘይካኻ ካልእ ኣይፈልጥን። ኣምላኽ ኢለ ድማ ኣይሰግድን። ንስኻ ኢኻ ንዓይ ኣምላኽ ዝውከለካ መድሕነይ። መን ኣሎ? ኣበይ ኣሎ? ዛረብ ተሎ ብግርማ ብኽብሪ ኢየሱስ ዝመስሎ። መን ኣሎ? መን ኣሎ? መን ኣሎ ነዚ ኣምላኽ ዝመስል? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ኢየሱስ ዝመስሎ መን ኣሎ? ኢየሱስ፣ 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 ኢየሱስ። ኢየሱስ፣ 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 ኢየሱስ። ስምካስ ኮን ኣብ ኩላ ምድሪ ክንደይ፣ ክንደይ ዓብዩ። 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 ኢየሱስ። ኦ ኢየሱስ፣ ስምካ ክንደይ ዓብዩ። እስኪ ብእልልታኹም እግዚኣብሔር ኣኽብርዎ። ስምካ ክንደይ ዓብዩ፣ ስምካ ክንደይ ዓብዩ፣ ስምካ ክንደይ ዓብዩ፣ ስምካ ክንደይ ግኑን እዩ፣ ስምካ ክንደይ ብሩኽ እዩ። ሃሌሉያ። ዘይብኣኻ ሕጂ ኣበይ ምሃለኹ? ኣይርስዖን ኣበይ ከም ዝመጻእኩ። ሰብ ጌርካኒ ሕሉፍ ታሪኸይ ለዊጥካ፣ ይገርመኒ ኣሎ ኩሉ ስራሕካ። ሰብ ጌርካኒ ሕሉፍ ታሪኸይ ለዊጥካ፣ ይገርመኒ ኣሎ በሎ። ይገርመኒ ኣሎ ኩሉ ኣሰራርሓኻ። ዘይብኣኻ ሕጂ ኣበይ ምሃለኹ? ኣይርስዖን ካበይ ከም ዝመጻእኩ። ሕሉፍ ታሪኸይ ለዊጥካ፣ ይገርመኒ ኣሎ ኩሉ ስራሕካ። ሰብ ጌርካኒ ሕሉፍ ታሪኸይ ለዊጥካ፣ ይገርመኒ ኣሎ ኩሉ ኣሰራርሓኻ። ናይ ምንባረይ ትርጉም ንስኻ ኢኻ። ርስዖን ኩሉ ስራሕካ። ሰብ ጌርካኒ ሕሉፍ ታሪኸይ ለዊጥካ፣ ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ ሕሉፍ ታሪኸይ ለዊጥካ፣ ይገርመኒ ኣሎ ኩሉ ኣሰራርሓኻ። ክኣቱ ክወፅእ ኣነ ፍቕርኻ ገርመኒ፣ ክድቅስ ክትስእ ኣነ ምሕረትካ ገርመኒ። ክኣቱ ክወፅእ ኣነ ፍቕርኻ ገርመኒ፣ ክድቅስ ክትስእ ኣነ ምሕረትካ ገርመኒ። ይገርመኒ፣ ኣነስ ይገርመኒ፣ ይገርመኒ፣ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ይገርመኒ፣ ንዓይ ይገርመኒ። እባርኾ መመሊሰ ንዓይ ክብረተይ ተኸዊስካ። ህይወተይ ትኽብር ስምካ። ክባርኾ፣ ክባርኾ፣ መመሊሰ፣ መመሊሰ፣ ንዓይ ክብረተይ ትኽብር ስምካ። ንዓይ ክብረተይ ትኽብር ስምካ። እባርኾ፣ እባርኾ፣ መመሊሰ፣ መመሊሰ፣ ንዓይ ክብረተይ፣ ንዓይ ክብረተይ ትኽብር ስምካ። ንዓይ ክብረተይ ትኽብር ስምካ። እባርኾ፣ እባርኾ፣ መመሊሰ፣ መመሊሰ፣ ንዓይ ክብረተይ ትኽብር ስምካ። ንዓይ ክብረተይ ትኽብር ስምካ። እባርኾ፣ እባርኾ፣ መመሊሰ፣ መመሊሰ፣ ንዓይ ክብረተይ ትኽብር ስምካ። ንዓይ ክብረተይ ትኽብር ስምካ። እባርኾ፣ እባርኾ፣ መመሊሰ፣ መመሊሰ፣ ቀዳማይ ዳሕራይ ትኽብር ስምካ። ቀዳማይ ዳሕራይ ትኽብር ስምካ። እባርኾ፣ እባርኾ፣ መመሊሰ፣ ስምካ። ዘምርዎ፣ ዘምርዎ፣ ዘምርዎ። እባርኾ፣ እባርኾ፣ መመሊሰ፣ መመሊሰ፣ እባርኾ። መመሊሰ፣ ትኽብር ስምካ። ንኹለይ ትኽብር ስምካ። ንዓይ ክብረተይ ትኽብር ስምካ። ንዓይ ክብረተይ ትኽብር ስምካ። ንዓይ ጽላለይ ትኽብር ስምካ። ንዓይ ረዳኢ ትኽብር ስምካ። ንዓይ ወገነይ ትኽብር ስምካ። ንዓይ ጽላለይ ትኽብር ስምካ። ንዓይ ጸግዐዩ ትኽብር ስምካ። ንዓይ ጸግዐዩ ትኽብር ስምካ። ዘይብኣኻ ሕጂ ኣበይ ምሃለኹ? ኣይርስዖን ካበይ ከም ዝመጻእኩ። ሰብ ጌርካኒ ሕሉፍ ታሪኸይ ለዊጥካ። ይገርመኒ ኣሎ፣ ኣሎ ኣሰራርሓኻ። ሰብ ጌርካኒ ሕሉፍ ታሪኸይ ለዊጥካ። ይገርመኒ ኣሎ፣ ሽምካ ይባረኽ። ኣሎ ኣሰራርሓኻ። ሽምካ ንዘለኣለም ይባረኽ እግዚኣብሔር ኣቦ። ነመስግነካ ኣሎና። ካበይ ከም ዘለዓልካና እንዳሓሰብና ንባርኸካ ኣለና። ምሕረትካ በዚሕልና እዩ እሞ ልዕል ነብለካ ኣሎና። ስምካ ንዓና ክብረትና እዩ እሞ ተባረኽ ንብለካ ኣለና። ቅዱስ እግዚኣብሔር ንስኻ ህያው ኢኻ፣ ሽምካ ይባረኽ። እስኪ ብእልልታኹም ብጣቕዒትኩም ነዚ ኣምላኽ እዚ ክብሪ ሃቦ። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንእግዚኣብሔር ይኹን። ከም እግዚኣብሔር ዝበለ ኣምላኽ የለን። ኣብ ዘለናዮ ክንቅመጥ ኢና። ፓስተር። ከመይ ሓዲርኩም? ከመይ ቀኒኹም ብሩኻት? ደሓን ዶ ኣለኹም? እግዚኣብሔር ኣምላኽ ይባረኽ። እግዚኣብሔር ምሕረቱ ስለ ዝገበረልና፣ ሳላ ምሕረቱ ሕጂ ካብ ሓደ ኣለና። ምናልባት ዘይፈለጥኩም ከይትኾኑ፣ ዘላለም ይጽበየኩም ኣሎ። እወ። ጽቡቕ እንድዩ። ሓድሽ ነገር ክትሰምዑ እንዲኹም ኩሎም ክሳይ ጌርኩም? ኖ፣ ማለት ጠፊኡኒ። እዚ፣ ያ፣ ሓድሽ ነገር፣ ሓቀይ? እዚ ሓድሽ እዩ፣ ኣምላኽ ይባረኽ። ዘለኣለም ይጽበየኩም ኣሎ። እዚ ገልጠምጠም ናይዚ ምድሪ እዚ ኩሉ ክሓልፍ እዩ። ዘይሓልፍ ግና ጎይታ ሰማይ ኣብ ደገ ከፊቱ ይጽበይ ኣሎ፣ ኣምላኽ ይባረኽ። ዌልካም ክበሃል እዩ ሓደ መዓልቲ። ኦኬ? Are you ready? Yes፣ እግዚኣብሔር ኣምላኽ ይባረኽ። ሎሚ ብብዙሕ ነገር ኢና ንሓልፍ። ኣብዛ ዝሞተ ዓለምና ዘለና ኣምላኽ ሰማይ ግና እንታይ ገይሩ ኣሎ? ብወዱ ብኢየሱስ ክርስቶስ ገይሩ እንታይ ገይሩ? ተቐቢሉና። እንደገና ኸ እንታይ ይገብር ኣሎ? ይጽበየና ኣሎ። ስለዚ እንተ ደኣ እዚኣ ዘይፈልጥኩም ኣለኹም ኮንኩም፣ እዚኣ ሎሚ ከበስረኩም ፈቱ። እዛ ኸ እንታይ እያ? ዘለኣለም ይጽበየኩም ኣሎ። እዚኣ ኣይትረስዑ። እዚኣ ኣብዚ እዋን እዚ ተረዲኣትኒ ዘላ እዚኣ እያ ንዓይ። ያ። እዚ ኩሉ ዝሓልፍ ገልጠምጠም ኩሉ ክሓልፍ እዩ። እግዚኣብሔር ኣምላኽ ይባረኽ። እንተዘይከውን ነይሩስ ኢሉ ሃዋርያ ጳውሎስ፣ ካብ ኩሉ ሰብ እንሕዝን እንደነግጽ ንሕና ምኾንና ነይርና ኢሉ። ኣይገርመኩምን? ግን ኣምላኽ ሰማይ ግና ኣይረስዓናን። ከም ሰብ ገይሩ እግዚኣብሔር ከም ንሰብ ገይሩ ንኻልእ ወላ ሓደ ኣይፈተዎን ኣየኽበረን። ያ፣ ሎሚ ርሓቐለይ፣ ሰሓበኒ፣ ከምዚ፣ ኣነ ላዕሊ ክኸውን፣ ኣነ ታሕቲ ክኸውን፣ እዚ ኣሎ ዘሎ እዚ ኩሉ ገልጠምጠም። ክሓልፍ እዩ። ኣምላኽ ይባረኽ። ዘይሓልፍ ግና ሓጎስ ኣብ ሰማያት ይጽበየና ኣሎ። ኣምላኽ ይባረኽ። ንዓኹም ኮላይ፣ ኣረ ብሩኻት፣ እግዚኣብሔር ይባረኽ። እቶም ላዕሊ ዘለኹም ከኣ፣ እቶም ብርሑቕ ሰምዑና ትርእዩና ዘለኹም ከኣ፣ ንኹልኹም እግዚኣብሔር ኣምላኽ ይጽበየ ኣሎ። ዌልካም። እቶም ናይ ሞባእ ንሽርን ተውፅኡ ንሰባትና እንዳመጻኹም ከለኹም፣ ጋሻ መን ኣሎ? ኣጋይሽ ኣለኹም ና ዶ ሎም መዓልቲ? ኣጋይሽ? ጋሻ መን ኣሎ? ሓውና ይከኣሎ፣ እንቋዕ ደሓን መጻኻ። ተመሪዑ መጺኡ ኣሎ፣ ዝፍለጥ ብልዎ። ተመሪዑ መጺኡ ኣሎ፣ ግን በይኑ መጺኡ። እዚኦም ከከይዶም በበይኑ ዝመጹ ዘሎ ብዙሕ ክሳይ ገበረና ኣሎ። ግን ኣምላኽ ይባረኽ፣ ሓዳር ገይሩ መጺኡ ኣሎ። ክብሪ ንኣምላኽ ይኹን። ሕራይ? እግዚኣብሔር ይባረኽ። ጎይታ ሰማይ ንባርከካ ኣለና፣ ስምካ ካብ ዘለኣለም ንዘለኣለም ብሩኽ እዩ። እሞ እግዚኣብሔር ኣምላኸ፣ ኣብዚ በረኸት እዚ ክተእትወና ስለ ዝፈተኻ፣ ስለ ዝመረጽካና፣ ክብሪ ንዓኻ ይኹን ኣቦየ። ኣረ ክብሪ ይኹን ንዓኻ ንብል ኣለና እግዚኣብሔር ኣቦየ። እነሆ ኣምላኽ ንዓናሲ ሓለፋ ኩሉ ፍጥረትካ ስለ ዝመረጽካና ነመስግን ኣለና። ይግብኣና መትሓዚ ዘለና ኮይና ዘይኮነስ ይግብኣና ንብል ዘይኮንናስ፣ ግናኸ ፍቕርኻ ንማንም ክርድኦ ዘይክእል ዓቢ ምስጢር ስለ ዝኾነ ጥራሕ እዩ። ስለዚ እግዚኣብሔር ኣምላኸ ካብቲ ዝሃብካና በረኸት ሕጂ እውን ንእሽተይ ቆንጢርና እግዚኣብሔር ኣምላኸ ከነካፍል ነዚ ዕዮኻ ኣምላኽ ክኸውን ክንገብር ክተኽእለና ጽሊ ኣለኹ። ብስም ኢየሱስ ክርስቶስ ክብሪ ንዓኻ ይኹን። ኣሜን። እግዚኣብሔር ይባረኽ። ንውሕ ዝበለ ሪፖርት ከንብበልኩም እየ። ጽን ኢልኩም ስምዑኒ። ብዛዕባ እቲ ቅድሚ ሕጂ ከይድና፣ ሽዑን ሽዑን ክንነግረኩም ነርና ብዛዕባ ናይ ሕብረት ሰሜን ኣሜሪካ፣ እንታይ ትገብሩ፣ እንታይ ይስራሕ ኣሎ፣ ዝብል ሓሳብ። እቲ ዕላማ ከም ነገርኩም ቅድሚ ሕጂ፣ እዚ ፋሕ ዝብል ዘሎ እሱ ኢልካ ብትን ብትን ዝብል ዘሎ ነገር ተሪፉ እሱ ኩላህና ኣብ ሓደ ጽላል ከም ሓንቲ ቤተ ክርስቲያን ኣብ ሙሉእ ሰሜን ኣሜሪካ ዘለና ክንከውን ዝብል ሓሳብ እዩ ዘሎ። ስለዚ ኣብ ዝሓለፈ ኣኼባና ኣብ ደንቨር ማለት እዩ፣ ኩላህና ሽማግለታት ከይድና ነርና። እንታይ እዩ ተገይሩ? ብዛዕባ እቲ ቅዋም እዩ እቲ ክሳይ ተገይሩ። እቲ ቅዋም እንታይ ነይሩ? ብዛዕባ እቲ ተነድፈ ቅዋም ተዘራሪብና፣ ኣሪምና፣ ክወፅን ክውሰኹን ዘለዉ ነገራት ብዙሕ ተዘራሪብናሉ። በቲ ዝነበረና ግዜ ጥራይ ድማ እቲ ቅዋም ኣፅዲቕና ክንውድኦ ከም ዘይንኽእል ኩላትና ንርድኦ ነይሩ። ስለዚ እንታይ ኢልና? ቅዋም ትሰርሕ ጉጅለ ትሃሉ ኢልና። እዛ ቅዋም ትሰርሕ ጉጅለ ኸ እንታይ ትገብር? ኣብ ልዕሊ ነቶም ነዚ ቅዋም ነዲፎም ዘምፅኡልና ኣሕዋት ተወሰኽቲ ከማኽርዎም ክንሕግዞም ኣርባዕተ ሽማግለታት ወሲኽና። ንሳቶም ድማ ሓውና ተስፉ ካብ ዲሲ ማለት እዩ፣ ዳንኤል ተስፋይ ካብዚ ካባና፣ ፓስተር ይስሐቅ ሃይለኣብ ካነ ኸዓ ካብ ካሊፎርኒያ፣ ሓው ፍስሃየ ካነ ኸዓ ካብ ደንቨር ማለት እዩ። እዚኣቶም ንኸማኽርዎም፣ ክሳይ ጌርና ኣለና። እቲኦም ቅድሚ ሕጂ ነዚ ቅዋም እዚ ክዓዩልና ተመዘዙ ሰባት ኣሕዋትና፣ ፓስተር ቢንያም፣ ፓስተር ሚካኤል፣ ፓስተር ጎይቶም እዮም። ንሶም ሰሪሖም ዝቐረቡልና ብዙሕ ተዘራሪብናሉ፣ ብግልና ኣብዞም ብዙሕ ተዘራሪብናሉ፣ ኣምላኽ ረዲኡና እቲ ተዘራሪብናሉ፣ እቲ ዝእረም ይኹን ዝበልናዮ ኩሉ ኮይኑ ኣሎ። ኣምላኽ ይመስገን። ድሓር እዚ ምስ ኮነ ነተን ሰበኻ ማሕበራት ክኸውን ከማ ዝኸውን ድማ ቅዋም ተዳልዩ፣ ብመወዳእታ ወርሒ ሰነ 24 ናብ ኩለን ማሕበራት ክስደድ እዩ። ማለት ናባና ክመጽእ እዩ፣ እቶም ምምሕዳር ዘለና ማለት እዩ። እተን ማሕበራት ዘለወን ሓሳባት ወይ ድማ ሕቶ ብጽሑፍ ናብ እዞም ኣሕዋት እዚኣቶም ተመርጹ ክሰዳየን፣ ብድሕሪ ውዱ ንድፊ ቅዋምና ኣብ ናይ ዓመታዊ ጥቅምቲ ኣኼባና ተራኺብና ክጸድቕ ተወሲኑ ኣሎ። ሓላፍነት ነፍሲ ወከፍ ማሕበር፣ እተን ማሕበራት እቲ ዝተምሃርናዮ ትምህርቲ፣ ያው ነቲ ምምሕዳር ዝምልከት እዩ። እቲ ሓሳብ ዘሎ ብሓጺሩ እዚ እዩ። ማለት እዚ ተፈላሊኻ ፋሕ ኢልካሲ፣ ክስራሕ ኣይክእልን እዩ ዝብል ሓሳብ እዩ ዘሎ። እግዚኣብሔር ኣምላኽ ግዜኡ ኮይኑ ንኹላህና ሓደ ናብ ምዃን፣ የቕርበና ኣሎ። ድልየትና ከምኡ ገይሩ ኣተስዮ ኣሎ። ኣምላኽ ባረኽ። ብብዙሕ ነገር ሓደ ምስ ንኸውን ዝገርመኩም ነገር እዩ። እግዚኣብሔር ኣምላኽ የብዝሓናን የዕብየናን ኣሎ። ሓቀይ? ክብሪ ንስሙ ይኹን። ፓስተር ይስሐቅ ነግረኒ ነይሩ ቀዳማይ፣ ኣብ ስዊዘርላንድ ጥራሕሲ ልዕሊ 2000 ኣባላት ዘለዎም ቤተክርስትያናት ኣለዋ። ልዕሊ 2000 ናይ ኤርትራውያን ሕብረት ኣሎ። ኣይገርመኩምን? ኣብቲ ሓንቲ ስዊዘርላንድ ጥራሕ። ዝሓለፈ ግዜ ኣብ ኤውሮጳ ከይደሉ ኣብ ዝነበርኩ ኸዓ፣ እቲ ዝነበረ ምፍንቓላት ተሪፉ ሕጂ ናብ ሓደ፣ ንሶም ካነ ኸዓ ናብ ሓደ፣ ወላ ክልተ ዝነበሩ፣ ክልተ ሰለስተ ዝነበሩ፣ ኩሎም ናብ ሓደ ይመጹ ኣለዉ። ኣምላኽ ይባረኽ። ስለዚ እግዚኣብሔር ኣምላኽ የዳለወና ዘሎ ከምቲ ንእስራኤል ንበረኻ ሰዲዱ እንደገና ሃገር ክትወርስ ዝገበራ ኣምላኽ ኣባና ከምኡ ገብር ኣሎ። ኣብ ውሽጢ ሃገርካ እግዚኣብሔር ኣምላኽ ዓቢ ነገር ይሰርሕ ከም ዘሎ ንሰምዕን ንርኢን ኣለና። እቲ ያው ነነጋቲቭ ነገር እንዲ ብዙሕ ግዜ ዝውረ፣ ግን ብዙሕ ካ ጽቡቕ ነገር ይግበር ኣሎ። እቲ ነጋቲቭ እንብሎ ነገር እውን ሓደ መዓልቲ መወዳእታ ኣልዎ እንታይ ክኸውን እዩ? ክጠፍእ። ኣምላኽ ይባረኽ። ነታ ሃገር እግዚኣብሔር ከም ዝፈትዋ ኣይንረስዕ። ኣብ ምጽላይ ከኣ ጠጠው ኣይነቋርጽ፣ ጠጠው ኣይነብል። ምኽንያቱ ጸሎት ጻድቕሲ እንታይ ኢሉ ቃል ኣምላኽ? ብግብራ ብዙሕ ተስልጥ እያ። ስለዚ እቲ ዝዓበየ ነገር ይግበር ኣሎ። እግዚኣብሔር ብዛዕባ እዚ ምድሪ ንሓልፎ ነገር ጉዳይ ኣይኮነን ኣሕዋተይ። ጉዳዩ ምስ እንታይ እዩ? ያ፣ ጉዳዩ ምስ እንታይ እዩ? እንታይ ኢለኩም ኣንተቦ? ዘላለም። ያ፣ ዘላለም ጸጋይ ማለት ኣይኮነን፣ ዘላለም። ተረዳዲና ኣለና ዶ? ጽቡቕ ሽም ቦሞ፣ እግዚኣብሔር ኣምላኽ ይባረኽ። ስለዚ፣ እዚ ስለ ዝኾነ፣ ኣይንረስዕ። ካልእ እቶም ናይ ማስተር ላይፍ ትምህርቲ ትመሃሩ፣ ሎም መዓልቲ ድሕር ፋዱስ፣ እቶም ናይ ድሕር ፋዱስ ትመሃሩ ማለት እዩ፣ ሎም መዓልቲ መጀመርያ ኣኼባ ክካየድ እዩ። ኣብዚኣ ኣብ ዘላ ናይ ኳየር ሩም ትራኸቡ ማለት እዩ። ከምኡ ኣለዉ፣ እግዚኣብሔር ሰናይ እዩ። ብዕለት 30 ሜይ ድዩ ሓቀይ? ክስታይ ይግበር እዩ። ባርቢኪው ክህልወና እዩ። ካብ ሕጂ እንዳዳለኹም ጽንሑ። ማሕበር ሰብኡት ባርቢኪው ከዳሉ ናይ ብሓቂ ይዳሎ ኣሎ። ስለዚ፣ ብኡ እውን፣ ከምኡ እውን ብዕለት 21፣ ዘመርቲ ናይ ሙሉእ ሰሜን ኣሜሪካ ኣብዚ ቤተክርስትያንና ክእከቡ እዮም። ስለዚ ጽቡቕ ግዜ ክህልወና እዩ። ንሶም ጉዳዮም ተወዱ፣ ቀዳም ምሸት ምስ ጽቡቕ ግዜ ክንሕልፍ ኢና። ሰንበት ከኣ ጽቡቕ ግዜ ክንሕልፍ ኢና። ስለዚ ኣምላኽ ብሩኽ ከብልኩም። I love you so much. ተባረኹ። ክብሪ ንጎይታ ይኹን። እግዚኣብሔር ይባረኽ። ሰብ ኣሎ ኣብዚ ጉባኤ? ኣለኹም? ኣሜን እዩ ዝበሃል። ኣሜን። ቤት ጻድቃን ቤት ኣሜንን ቤት ሓጎስን ቤት እልልታን እዩ። ኣሜን። እስከ ኣሜንኩም ይሰማዕ ኣጆኹም። ነገር ወላ ተዘይመለሐን ኣሜን በሉ። የሱስ ጎይታ እዩ። ኣሜን። መጽሓፍ ቅዱስ ክዛረብ ከሎ ዓንተ ወይ እንታይ ኢና ኣንቢብና? ወኣብርሃም ኣነ እግዚኣብሔር እንታይ ከ እየ? ዋልታኻ እየ። ነቲ ኣብ ጥቓኹም ዘሎ ሰብ እግዚኣብሔር ዋልታኻ እዩ በሉለይ። ሃሌሉያ። ኣሜን። ዋልታ ማለት እንታይ ማለት? እንድሕር ዋልታ ሒዝካ ኣለኻ ዘፍርህ ነገር ኣሎ ማለት፣ ዝመጽእ ነገር ኣሎ ማለት። ስለዚ ኣነ እግዚኣብሔር እንታይ ከ እየ? ዋልታኻ እየ። ክብሪ ንእግዚኣብሔር ይኹን። ሃሌሉያ። ስጋብ ሕጂ ዝጸላእና ኣእዳውካ ይባረኻ ክንብል ኢና። እግዚኣብሔር ይመስገን። ተጸይርና ስለ ዝበጻሕና ኣብዚ። ኣሜን። ሃሌሉያ። እግዚኣብሔር ዝተመስገነ ይኹን። እቶም ቆልዑ ሒዝኩም ዘለኹም ኣብቲ ውሽጢ ተተኣትዉ ብጣዕሚ ጽቡቕ ነይሩ። ምኽንያቱ እቲ ውሽጢ ንዓኻትኩም እዩ ተገይሩ ዘሎ። ስለዚ እቶም ቆልዑ ሒዝኩም ዘለኹም ብኽብረትኩም ናብቲ ውሽጢ ኣቲኹም ነዚ ፕሮግራም ክትከታተልዎ ጽቡቕ እዩ። ክብሪ ንኣምላኽ ይኹን። ኣሜን። ኣሜን። ሃሌሉያ። ክሳብ ሕጂ ዝጸራኒ ብሩኻት ኣእዳውካ፣ ክሳብ ሕጂ ዝተሸከማኒ ብሩኻት ኣእዳውካ። ኣይ፣ እቲ ትዕግስትኻ፣ ዋይ፣ ምሕረት ለውሃትካ፣ እናተደነኩ እባርኸካ፣ ኣመስግነካ፣ ንስኻ ምስጋና ኢኻ። ክሳብ ሕጂ ዝጸራኒ ብሩኻት ኣእዳውካ፣ ሕጂ ዝተሸከማኒ ብሩኻት ኣእዳውካ። የሱስ፣ ንስኻ ምስጋናና ኢኻ። ኦ፣ ንስኻ ምስጋናና ኢኻ፣ እግዚኣብሔር ኣምላኸይ። ሃሌሉያ። ብጓሂ ተኪዘ ይመጽእ፣ ኣብ ትሕቲ እግርኻ ይወድቕ፣ ድንጋጽካ ኣይተኸልከለንን፣ ክትሬት ገጽካ እጸግብ። ሃረርታ ትሑታት ትሰምዖ፣ ንልቦም እንተበርትዖ፣ ውሉደይ ኢልካ ደጊፍካኒ፣ ምጽንናዕካ መሊኻኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ። ብጓሂ ተኪዘ ይመጽእ፣ ኣብ ትሕቲ እግርኻ ይወድቕ፣ ድንጋጽካ ኣይተኸልከለንን፣ ብትሬት ገጽካ እጸግብ። ሃረርታ ትሑታት ትሰምዖ፣ ንልቦም ተበርትዖ፣ ውሉደይ ኢልካ ደጊፍካኒ፣ ምጽንናዕካ ከቢብካኒ፣ እስኪ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ። ክሳብ ሕጂ ዝጾራኒ ብሩኻ ተዳውካ፣ ክሳብ ሕጂ ዝተሰከማኒ ብሩኻ ተዳውካ። ኣይቲ ትዕግስትኻ፣ እዋ ምሕረት ለውሃትካ፣ እናተደነቅኩ እባርኸካ፣ ኣመስግነካ። ንስኻስ ምስጋና ኢኻ። ብልዕልናኻን ረድኤትን ኣብ ሰማይ ዝተወጣሕካ፣ ጸበባ ንሞት ሰጊረ ተጸይረ ኣብ ኣእዳውካ። ኣዝዩ ንምእማኑ ዘሸግር ኩነታት ኣሳጊርካያ፣ እታ ንሞት ተፈርደት ህይወተይ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትዕልለልካ፣ እንሆ ትዕልለልካ፣ እንሆ ትዕልለልካ፣ እንሆ፣ እንሆ ትዕልለልካ፣ እንሆ ትዕልለልካ፣ እንሆ ተጣቕዓልካ፣ እንሆ ተጣቕዓልካ፣ እንሆ ተጣቕዓልካ፣ እንሆ ተሸብሽበልካ፣ እንሆ ተሸብሽበልካ፣ እንሆ ተሸብሽበልካ፣ እንሆ ተሸብሽበልካ፣ እንሆ ተሸብሽበልካ። ብልዕልናኻ ረድኤተይ ኣብ ሰማይ ዝተወጣዕካ፣ ጸበባ ንሞት ሰጊረ ተጸይረ ኣብ ኣእዳውካ። ኣዝዩ ንምእማኑ ዘሸግር ኩነታት ኣሳጊርካያ፣ እታ ንሞት ተፈርደት ህይወተይ፣ እንሆ ትዝምረልካ። ኣቕዒትኩም ኣበይ ኣሎ? እስኪ ጭብጨባኹም፣ ሃሌሉያ፣ እልልታኹም ንእግዚኣብሔር። እንሆ ትዝምረልካ፣ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትዝምረልካ፣ እንሆ እንሆ ትዕልለልካ፣ እንሆ ትዕልለልካ፣ እንሆ ትዕልለልካ፣ እንሆ ትዕልለልካ፣ እንሆ ትዕልለልካ፣ እንሆ ተሸብሽበልካ፣ እንሆ ተሸብሽበልካ፣ እንሆ ተሸብሽበልካ፣ እንሆ ተሸብሽበልካ፣ እንሆ ትዕልለልካ፣ እንሆ ትዕልለልካ፣ እንሆ ትዕልለልካ፣ እንሆ ትዕልለልካ፣ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትዝምረልካ። እስኪ ንእግዚኣብሔር እልልታኹም ጣቕዒትኩም ሃቦ። ሃሌሉያ፣ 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 ሃሌሉያ። እንሆ ነፍሰይ ትዝምረልካ፣ እታ ንሞት ተፈርደት ህይወተይ፣ እታ ሞይታ ዝተባህለት ህይወተይ እንሆ ትዕልለልካ። እታ ረድኤትካ ዝረኣየት ነፍሰይ፣ እታ ጉስነትካ ዝረኣየት ነፍሰይ፣ እታ ፍቕርኻ ዝረኣየት ነፍሰይ፣ እታ ኣባትነትካ ዝረኣየት ነፍሰይ እንሆ ትዕልለልካ። እልልታኹም ኣበይ ኣሎ? ኣበይ ኣሎ እልልታኹም ንእግዚኣብሔር ዝኸውን? እንሆ ትዕልለልካ ነብሰይ፣ እንሆ ተሸብሽበልካ ነብሰይ፣ እንሆ ኣብ ቅድመኻ ደው ትብል ነብሰይ። ኦ ንረድኤተይ ብልዕልናኻ ኣብ ሰማያት ኣብ ደበናታት ዝተወጣሕኻ ኣምላኽ። ኦ ንረድኤትና፣ ኦ ንረድኤትና ኣብ ልዕልናኻ ኣብ ሰማያት ተወጣሕኻ ኣምላኽ። የሱስ። ሃሌሉያ። ክብሪ ንኣምላኽ ይኹን። እስኪ ብጣቕዒት ምስ ሙዚቃ፣ ብእልልታኹም ምስ ሙዚቃ እስኪ። ጣቕዒትና ብሙዚቃና እስኪ። ሃሌሉያ። ንረድኤተይ፣ ብልዕልናኻ፣ ኣብ ሰማያት፣ ደበናታትካ፣ ልዕልኻ፣ ብልዕልናኻ። መን፣ መን ይመስለካ? መን፣ መን፣ መን ይመስለካ? መን? ጣቕዒትኩም ኣበይ ኣሎ? እልልታኹም። መን፣ መን ይመስለካ? እስኪ ምስቲ ሙዚቃ መን ይመስለካ? መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን፣ መን ይመስለካ? ኦ ንረድኤተይ፣ ኦ ልዕልናኻ፣ ኦ ኣብ ሰማያት፣ ኦ ደበናታት፣ ኦ ዝተወጣሕካ፣ ኦ መን ይመስለካ? መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን፣ መን ይመስለካ? እንደገና መን ይመስለካ? መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን፣ መን ይመስለካ? ንስኻየ ካብ በልካኒ፣ ካብ በልካኒ፣ ኧረ መን እዩ ዘፍርሃኒ? ኧረ መን እዩ ዘፍርሃኒ? ንስኻ፣ ንስኻየ ካብ በልካኒ፣ ካብ በልካኒ፣ ኧረ መን እዩ ዝቃወመኒ? ዕዳይ ኩሉ ከፊልካዮ ኣብቲ መስቀል፣ ዘይተገብረ የልቦን እሞ መስግነካ። ስርሐይ ኩሉ ሰሪሕካዮ ኣብቲ መስቀል ወዲእካዮ፣ ዘይተገብረ የልቦን እሞ መስግነካ። ኣብቲ መስቀል ዛዚምካዮ፣ ዘይተገብረ የልቦን እሞ መስግነካ። ኣመስግነካ ኣለኹ፣ ኣመስግነካ፣ ኣመስግነካ ኣለኹ። ኣመስግነካ ኣለኹ። መሰለይን ነገረይ ወዳእካ እሞ ጻድቅ ኮንካ፣ ኣብ ዙፋንካ ዝተቐመጥካ። መሰለይን ነገረይን ወዳእካ እሞ ጻድቅ ኮንካ፣ ኣብ ዙፋንካ ዝተቐመጥካ። ኣመስግነካ። ሓሲቡ ነይሩ ጸላኢ፣ ጸላኢ ካብ ምውቕ ፍቕርኻ ክፈልየኒ፣ ግና ከይተኻእሎን ሓሳቡ ይሰለጦን። ከንቱ ኮይኑ ተሪፉ፣ ኣሃይ መደቡ ይቀንዖ። ሓሲቡ ነይሩ ጸላኢ፣ ጸላኢ፣ ካብ ምውቕ ፍቕርኻ ክፈልየኒ፣ ግና ከይተኻእሎን ሓሳቡ ይሰለጦን፣ ከንቱ ኮይኑ ተሪፉ፣ ኣሃይ መደቡ ይቀንዖ። ሓሳቡ ትኽእል ኣምላኽ፣ ንስኻ መንበርየ ኢኻ በልዎ። ንዓይ ብሓቂ ብሓቂ ኣታ ኩሉ ትኽእል ኣምላኽ ሓቂ ኢኻ መንበርየ ንዓይ ብሓቂ ብሓቂ ንስኻ ንስኻ ብስመይ ብስመይ ጸዊዕካኒ ውሉደይ ውሉደይ ኣይትፍራህ ኣይትፍራህ ኢልካኒ መዓልቲ መከራይ ረዲእካኒ ኦ እንታይ ክብል እንታይ ክብል እንታይ ክብል እንታይ ክብል ተመስገን እንታይ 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 ክብል እንታይ ክብል ብዛዕባኻ እንታይ ክብል እንታይ ክብል እንታይ ክብል ብዛዕባኻ እንታይ ክብል ብዛዕባኻ እንታይ ክብል እንታይ ክብል እንታይ ክብል እንታይ ክብል እንታይ ክብል ብዛዕባኻ እንታይ ክብል እንታይ ክብል ተመስገን እንታይ ክብል እንታይ ክብል ብዛዕባኻ እንታይ ክብል እንታይ ክብል ተመስገን ከርክቦም ኢሉ ገስጊሱ ጎልያድ ብትዕቢት ገስጊሱ ባሕሪ እንዶ ኮይኑ ፈራዲ ኣብ መንጎና ዝፈላሊ ጽላት ዝወሓጠ ባሕሪ ንዓይ ግን ኮይኑ መስገሪ ንዓይ ግን ኮይኑ መስገሪ ንጸላእተይ ዝወሓጠ ባሕሪ ንዓይ ግን ኮይኑ መስገሪ ንዓይ ግን ኮይኑ መስገሪ ኣታ ተሓዘ ምሳኻ ካብቶም ሰዓርቲ ካብቶም ሰዓርቲ ኣዚና ንበል ኣታ ተሓሲ ኣታ ተሓሲ ምሳኻ ንጥሕል ካብቶም ሰዓርቲ ካብቶም ሰዓርቲ ኣዚና ንበል ክጣቕዒትኩም እልልታኹም ንእግዚኣብሔር ምስቲ ሙዚቃ ሃሌሉያ። ካብቶም ሰዓርቲ ኣዚና ንበል ከስግዶም ኢሉ ፈኪሩ ጎልያድ ብትዕቢት ፈኪሩ ንጎ ንጎ ቃላት መርገም ኣይጻወሮን ህዝበይ ክርገም ሓንቲ እያ ተኣኽሎ ወጪፈ ግንባር ንህሎ ወጪፈ ግንባር ህያው እምኒ እስኪ በሉ ህያው እምኒ ሓንቲ እያ ተኣኽሎ ወጪፈ ግንባሩ ንህሎ ወጪፈ ግንባሩ ንህሎ ከስግዶም ኢሉ ፈኪሩ ጎልያድ ብትዕቢት ሓልሒሉ ቃላት መርገም ኣይጻወሮን ህዝበይ ክርገም ህያው እምኒ ሓንቲ እያ ተኣኽሎ ወጪፈ ግንባሩ ንህሎ ወጪፈ ግንባሩ ንህሎ ህያው እምኒ ሓንቲ እያ ተኣኽሎ ወጪፈ ግንባሩ ንህሎ እንደገና ህያው እምኒ በሉለይ ህያው እምኒ ሓንቲ እያ ተኣኽሎ ወጪፈ ግንባሩ ንህሎ ወጪፈ ግንባሩ ንህሎ ህያው እምኒ ሓንቲ እያ ተኣኽሎ ወጪፈ ግንባሩ ንህሎ ወጪፈ ግንባሩ ንህሎ ከስግዶም ኢሉ ፈኪሩ ጎልያድ ብትዕቢት ኣንሒኑ ንጎ ንጎ ቃላት መርገም ይጻወሮን ህዝበይ ክርገም ህያው እምኒ ሓትያ ተኣኽሎ። ህያው እምኒ ሓንትያ ትኣኽሎ። ህያው እምኒ ሓንትያ ትኣኽሎ። ወንጪፈ ግንባሩ ንህሎ። ከስግዶም ኢሉ ፈኪሩ ጎልያድ ብትዕቢት ነንዲሩ። ንጎ ንጎ ቃላት መርገም ኣይጻወሮኔ ህዝበይ ክርገም። ህያው እምኒ ሓንትያ ትኣኽሎ። ሓንቲ ሓንቲ እምኒያ ትኣኽሎ። ግንባሩ ንህሎ። ኧረ ህያው እምኒ ሓንትያ ትኣኽሎ። እስኪ ስለ ህዝብና ክንጽሊ ኢና ኣብዚ መንፈስ ዝኸለና። ስለ ህዝብና ክንጽሊ ኢና ኣብዚ መንፈስ ዝኸለና። ህያው እምኒ፣ ሃሌሉያ። ስለዚ ህዝቢ እዚ ክንጽሊ ኢና፣ ስለዛ ምድሪ እዚኣ ክንጽሊ ኢና ኣብዚ መንፈስ ዝኸለና። እግዚኣብሔር ይባረኽ። ሓንቲ እምኒ፣ ሓንቲ ህያው እምኒ፣ ሓንቲ ህያው እምኒ ነዚ ህዝቢ እዚ እግዚኣብሔር ይባረኽ። ክትረድኦ፣ ነዚ ህዝቢ እዚ ክተውፅኦ፣ ነዚ ህዝቢ እዚ እግዚኣብሔር ይባረኽ ክትበጽሖ። ኦ፣ ሃሌሉያ። ጎይታ ንጽሊ ኣለና ስለ ህዝብና። ጎይታ ንጽሊ ኣለና ስለ ወገንና። ጎይታ ንጽሊ ኣለና ስለዛ ምድርና። እግዚኣብሔር ኣቦ በኢየሱስ ክርስቶስ ስም፣ ሃሌሉያ፣ በኢየሱስ ክርስቶስ ስም ረድኤትካ ናብዛ ምድሪ እዚኣ ይምጻእ። ኢድካ ናብዛ ምድሪ እዚኣ ትምጻእ። የማነይትኻ ናብዛ ምድሪ እዚኣ ትምጻእ። ኣባትነትካ ናብዛ ምድሪ እዚኣ ይምጻእ። ምድርና ትበጻሕ እግዚኣብሔር ኣቦ። ህያው እምኒ ሓንትያ ትኣኽሎ፣ ወንጭፈ እንዴ ግንባሩ ዘንህሎ፣ ወንጭፈ እንዴ ግንባሩ ዘንህሎ። እስኪ ጸልዩ፣ ጸልዩ ብዛዕባ ህዝቢ፣ ጸልዩ ብዛዕባ እዛ ምድሪ እዚኣ ኣሕዋተይ፣ ብዛዕባ ምድርና ንጸሊ እስኪ። እግዚኣብሔር ፍትሒ ክመጽእ፣ እግዚኣብሔር ከውጽኣ፣ እግዚኣብሔር ጽድቂ ክገብር ኣብታ ምድሪ፣ እግዚኣብሔር ቅንዕና ኣብታ ምድሪ ከምጽእ፣ እግዚኣብሔር ክበጽሓ እዛ ምድሪ እዚኣ። ሃሌሉያ። ናይ ወንጌል ደሴት ክትከውን፣ ናይ ወንጌል ኣብ መናሃርያ ክትከውን፣ ናይ ወንጌል ቦታ ክትከውን፣ ኣጋንንትን ጠንቆልትን ካብታ ምድሪ ክጽረጉ። ሃሌሉያ። ሼላባንያ ሞላባንያ ማላ ኤባንያ ሞላባንያ። ኦ፣ ጠንቆልቲ ካብታ ምድሪ ይጸረጉ፣ ኣጋንንቲ ካብታ ምድሪ ይጸረጉ። ኤራባንያ ላባንያ ሞላባንያ። ህያው እምኒ ሓንትያ ትኣኽሎ፣ ወንጭፈ ግንባሩ ሓንቲ እንድያ ትኣኽሎ። ኣምላኽ ሓንቲ ቃል ተዛረብ ጎይታ፣ ሓንቲ ቃል ተዛረብ ጎይታ የሱስ። ናይ ጽድቂ ቃል ተዛረብ ጎይታ የሱስ። ናይ ጽድቂ ቃል ካብ ላዕሊ ካብ ኣርያም ተዛረብ ጎይታ የሱስ። ስለዛ ምድሪ፣ ስለዛ ምድሪ ተዛረብ፣ ስለዛ ምድሪ ተዛረብ እግዚኣብሔር። ህያው እምኒ ሓንትያ ትኣኽሎ፣ ኤራባድያ ላባንያ። ህያው እምኒ እዛ ምድሪ እግዚኣብሔር፣ እዛ ሃገር እግዚኣብሔር። ኢላባልያ በለ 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 በለ። ኦ፣ ስደት የብቅዕ ካብዛ ምድሪ፣ ስደት የብቅዕ ካብዛ ምድሪ። ህያው እምኒ ሓንትያ ትኣኽሎ፣ ወንጭፈ ግንባሩ ንህሎ፣ ጭፈ ግንባሩ ንህሎ። ህያው እምኒ ሓንትያ ትኣኽሎ፣ ወንጭፈ ግንባሩ ንህሎ። ሃሌሉያ። ሃሌሉያ። ምሕረት ካብዛ ምድሪ ይምጻእ። ምሕረት ካብዛ ምድሪ ይምጻእ። ፍቕሪ ካብታ ምድሪ ይገለጽ። ተስፋ ካብታ ምድሪ ይፈጸም። ተስፋ ኣብታ ምድሪ ይፈጸም። ተስፋ ወንጌል ኣብታ ምድሪ ይፈጸም። ህዝብና ናብ ምድሓን ወዲ ኣምላኽ ይምጻእ። ህዝብና ፍትሒ ይውጻሉ። ህዝብና ምድሓን ይምጻሉ። ህዝብና እግዚኣብሔር ምስጋር ይኹነሉ። ህዝብና እግዚኣብሔር ካብ ሃይማኖት ምስጋር ይኹነሉ። ህዝብና ምድሓን ይኹነሉ እግዚኣብሔር። ኦ፣ ኢየሱስ ነመስግነካ ኣሎና፣ ክብሪ ንህበካ ኣሎና። እግዚኣብሔር ኣምላኸይ፣ ኦራባድያ ላባሸግላድያ ኩነታተይ ከይረአኹ ሎሚ ከመስግነኹ፣ ሎሚ ከመስግነካ ደው ኢለ ኣለኹ፣ ሎሚ ከመስግነካ ደው ኢለ ኣለኹ። ዋላ እኳ ዝሞተ ነገር ተሎ፣ ዋላ እኳ ዝተበላሸወ ነገር ተሎ፣ ዋላ እኳ ዘይተዓረየ ነገር ተሎ፣ ዋላ እኳ ከምትን ከምትን ዝኾነ፣ እግዚኣብሔር ኣቦ ኩነታተይ ከይረአኹ ሎሚ ከመስግነካ ደው ኢለ ኣለኹ፣ ሎሚ ከመስግነካ ደው ኢለ ኣለኹ፣ ሎሚ ከመስግነካ ደው ኢለ ኣለኹ። ነገራተይ ከይረአኹ ሎሚ ከመስግነካ ደው ኢለ ኣለኹ፣ ሎሚ ከመስግነካ ደው ኢለ ኣለኹ። ነገርና ከም ዘለዎ ኩሉ ነመስግነካ ኣሎና። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ፣ ሎሚ ከመስግነካ ደው ኢለ ኣለኹ፣ ሎሚ ክባርኸካ ደው ኢለ ኣለኹ፣ ሎሚ ክባርኸካ ደው ኢለ ኣለኹ። ንባርኸካ ኣለና እግዚኣብሔር ኣምላኽና፣ ሽምካ ይባረኽ። ስለ ምድርና፣ ስለ ህዝብና፣ ስለ ኩሉ ነገር ክብሪ ንህበካ ኣለና። እስኻ ኣብ ዝፋንካ ስለ ዘለኻ ተመስገን። ካብ መቕደስካ ረድኤት ስለ ዝሰደልና ተባረኽ። ብጎይታ ብየሱስ ክርስቶስ ስም ኣሜን። እግዚኣብሔር ክብሪ ክንህቦ ኢና። ሃሌሉያ። ግብረ ሃዋርያት 25 ምዕራፍ ቁጽሪ 18 ክሳዕ 19 ብቐዳማይ ዝጀመርናያ ኣላ። ንሳ ክንቅጽላ ኢና። እንታይ ኢሉ? እቶም ከሰስቱ ደው ምስ በሉ ግና ብጀካ ብናይ ኣምልኾኦም ዝኾነ ነገር ባእሲ ብዛዕባ ሓደ ምዉት ጳውሎስ ግና ህያው እዩ ዝብሎ የሱስ እንተዘይኮይኑ ንዓይ ከም ዝመስለኒስ ገለ ክፉእ ክሲ እኳ ኣየምጽኡሉን ኢሉ። ጎይታ ሰማይ ሎሚ ነቲ ህያው ከነምልኽን ነቲ ህያው ክንስዕብን ዕድል ስለሃብካና ነመስግነካ ኣለና። ብዙሓት እግዚኣብሔር ኣምላኺ ህይወቶም ኣሕሊፎምሉ ስለ ዝተረድኦም ከኣ ኩሉ ስጋ ክጾሮ ዘይከኣለ ጾይሮም ዋጋ መስዋእቲ እግዚኣብሔር ኣምላኺ ኣቕሪቦምልካ ኣለዉ። ሎሚ እግዚኣብሔር ኣምላኽ ንሕና እውን ተረዲኡና ኣብዚ ህያው ዝኾነ ነገር ጠጠው ክንብል ነዚ ህያው ዝኾነ ተስፋ ሒዝና እውን ንቕድሚት ክንግስግስ ርድኣና። ኣምላኽ ከም ህዝቢ ብጽሓና፣ ኣተሓቋቑፈና። እግዚኣብሔር ኣምላኸ ብምፍቓርና ዝመጽእ በረኸት ይረድኣና። ኣነነት ካባና እግዚኣብሔር ኣምላኸ ደምስስ። ብኢየሱስ ክርስቶስ ስም ክብሪ ኩሉ ንዓኻ ይኹን። ኣሜን። እግዚኣብሔር ይባርኩም። ብቐዳማይ ተዘራሪብና ነርና። እንታይ እዩ? ሓደ ክሲ እተፈጥረ እዩ ኣብ መንጎ ጳውሎስን ኣብ መንጎ መራሕቲ እስራኤልን። ሓቀይ ድየ? ኣብ መንጎ ጳውሎስን ኣብ መንጎ መራሕቲ እስራኤልን ሓደ ዓይነት ዕግርግር ተፈጢሩ። እሱ ኸኣ እንታይ እዩ? እቶም መራሕቲ እስራኤል ወይ ከዓ እስራኤላውያን ምዉት፣ እስራኤላዊ እኳ እንከሎ ይኹን እቶም መራሕቲ ንበሎም፣ ምዉት ዝብልዎ ሰብኣይ፣ እዚ ጳውሎስ ከኣ ህያው እዩ ዝብሎ ሰብኣይ። ኣምላኽ ይባረኽ። ዝተፈላለየ ግዜ ቤት ፍርዲ ቀሪቦም፣ ሓቀይ እንድየ? ኣትሊስት እንተ ረኣናዮ ኣርባዕተ ግዜ ዝኸውን ኣብ ቤት ፍርዲ ቀሪቦም ኣለዉ። ግን እንታይ ዝበለ ጳውሎስ፣ ነዚ ዝገብሮ፣ ነዚ ዝዛረብሉ ዘለዉ ሲ መርትዖ ኣይረኽብሉን እዮም። ኣብ ቅድሚኻ ወክቡር እንደራሴ ይብል ነይሩ፣ ሓቀይ? ኣምላኽ ይባረኽ። እቲ ዝኣመንካዮ ምጽናዕ ዝብል ኣርእስቲ ኢና ክንቦ። እቲ ዝኣመንካዮ እንታይ ምግባር? ደው ምባል ወይ ከዓ ምጽናዕ። እታ ወሳኒት ነገር እሳ እያ። ሓውና ዳዊት ቀዳማይ ክምህር ከሎ፣ ዳዊት ነጋሽ ማለት እየ፣ እንታይ ኢሉ ነይሩ? ጸገም ይሁዳ ኢሉ፣ ሓቀይ ዶ? ይዝከረኩም ዶ? ጸገም ይሁዳ እንታይ ኢሉ እሞ? እንታይ ነይሩ ናይ ይሁዳ ጸገም? ጸገም ናይ ይሁዳ ሲ ተዛሪቡ ነይሩ። ካልእ ሰብ ዝነግረኒ ሰብ ኣሎ? እንታይ እዩ ነይሩ? እወ፣ ንስኻ ሰበይካ እንዲኻ? ካልእ እየ ዝበልኩ። ዝኾነ ኮይኑ ግን ንሳ እያ እታ ዘረባ ኣብ ክልተ ዓለም ነይሩ፣ ኣይኮነን? ኣምላኽ ርድኣና። ካብዚ ብእውነት የውፃእና ኣምላኽ። ምክንያቱ፣ ኣብ ክልተ ዓለም ዝነብሩ ሰባት ናይ ብሓቂ ኣብ ጸገም ኣለዉ። መወዳእትኦም ከዓ ጽቡቕ ኣይከውንን እዩ። ሓቀ እንዴ? ካብዚ ሓውና ተምሃርናይ ነገር እንተ ኣሎ ኮይኑ፣ መወዳእትኡ ጽቡቕ ድዩ ኮይኑ? ነቲኦም ክሕጉስ ይጽዕር ነይሩ። እሶም ዕላማ ነይሮም፣ ንዕላማኦም እዮም ዘገድሾምን እዩ። ኣብዚ ኸዓ ምስ የሱስን ምስ ደቀ መዛሙርቱን ከዓ ክስዕብ ደሊ ነይሩ። ነፍሱ ኣብ ማእኸል ጠልጠል ዝበለ ሰብኣይ ነይሩ። ኣይ ምስዚኦም ክኸውን፣ ኣይ ምስዚኦም ክኸውን። ብጣዕሚ ክፉእ። ኣምላኽ ይርድኣና። እዚ ነገር እዚ ኣስተውዒልና ወገንና ክንፈሊ ኣገዳሲ ይኮነን እኮ። ክሳዕ ዘይተረዳእካ ሓደ ነገር ኣብቲ ዝተረዳእካ ጠው ክትብል ኣገዳሲ እዩ። ምስ ክብርቲ በዓልቲ ቤተይ ንከራኸር ነይራ ብቐዳማይ እንታይ ኢላ? ጥዑይ ዘይኮነ ነገር ትፈሉ ኣለካ ገለ ኢላ ሃኒ ሓቃ። ግን ጥዑይ ምዃኑ ዘይምዃኑስ ከመይ ኢልካ ትፈልጥ ክሳዕ ዘይተረዳእካ? ኦኬ? እግዚኣብሔር ግና ነቶም ኣብ ዕላማኦም ጠጠው ዝበሉ መሓሪ ኣምላኽ እዩ። ከምዚ ንጳውሎስ ዝገበረሉ ከገብረሎም እዩ ኣምላኽ ባረኽ። ኣሜን። ያ፣ ንክልተ ልቦም ሰባት ግና እንታይ ገብሮም? ነቲ ድሌቶም ኣሕሊፉ ሂቦም። ኣይ ኣብቲ፣ ኣይ ኣብቲ መቃብሮም እኳ እንታይ ይኸውን? ኣክልዳማ ድዩ ተባሂሉ? መቃብር ስደተኛታት ይኸውን ተባሂሉ እቲ ገንዘብ ብኦም ተገዝአ ማለት እዩ። ስለዚ እግዚኣብሔር ይርድኣና። ዕላማና ተረዲኡና ኣብታ ዝኣመንናያ እንታይ ክንከውን? ጠጠው ክንብል። ስለዚ ኣብቲ ዝኣመንካዮ እንታይ ይኹን? ጠጠው ብል። It doesn't matter። ጌጋ ይኹን ጽቡቕ። ክሳዕ ዘይተረዳእካ ኣይተረዳእካን። ምስ ተረዳእካ ጥራሕ ኢኻ ክትሕተት ትኽእል። ተረዲኡካ ነቲ ጽቡቕ ነገር ለውጢ እንተዘይገበርካ ብጣዕሚ ዓብዪ ጌጋ እዩ። ስለዚ ሓደ ግዜ፣ I don't know፣ መብዝሕትኹም ዘርከብኩም ኣይመስለኒን፣ ግን ኣብ ኣስመራ ኣብ ካምቦኒ ሓደ ድራማ ተሰሪሑ ነይሩ ብዛዕባ ናይ ይሁዳ፣ ኣነ ይሁዳ ዝብል፣ ድራማ ዝረኣየ ሰብ ኣሎ? ነዚኣ ሪኹ ተሪእኽያ ጽቡቕ። ኣረጊት ምዃንካ ዝፍልጥ። ኣነ ይሁዳ ዝብል ብግራዝማች ቀኛዝማች ኣለማየሁ ካሕሳይ ተጻሒፉ ተቢሉ ተደሪሱ፣ ብጣዕሚ ዘገርም ክስታይ ነይሩ። ንኩላህና ክንበኪ ዝገበረና፣ ድራማ ነይሩ። ንገዛ ርእስና ክንፍትሽ ክንሪኣ። So easy ክትዛረብ ብዛዕባ ሰብ፣ you know፣ ኮፍ ኢልካ ትዛረብ። ግን ንገዛ ርእስኻ፣ ምምርማር ኣሎ። ጽቡቕ እዩ፣ ሓቀይ? እንታይ፣ ሓደ መዓልቲ ዝሰማዕኳ ምሳሌ እያ እዚኣ፣ ኣብዚ ካብዘን ኣሕዋት እያ መስለኒ መፅያ። እዚ ቤተክርስትያን መይቱ እንዳበሉ ብዙሓት ኣሸጊሮሞ ነዚ ፓስተር። ሰሚዕኩም ኣለኹም እዛ ዘረባ? እዎ። ብዙሓት መይቶም፣ "እዚ ቤተክርስትያን መይቱ፣ እዚ ቤተክርስትያን መይቱ እንታይ እዩ?" እንዳበሉ ምስ ተሸገርዎ፣ ናይ ቀብሪ ስነ ስርዓት ገይሩ ሰሚዐ። ድሓር እንታይ ገይሩ? ናይ ሬሳ ሳንዱቕ ገይሩ። ሓቀይ እንዴ? እ? እዎ፣ ከም ተሰማዕኩዋ። እታ ገዛ ሰሚዐ እያ። ሳንዱቕ ገይሩ ሲ እንታይ ገበሩ? ሬሳ ክትርእዩስ በዚ ሕለፉ ኢሎም ንኩሎም። ሓቀይ? ሬሳ ክትርእዩ፣ እንታይ ከምኡ ዝግበር እዚ እንታይ ዝበሃል? ወክ ዝበሃል ኣብዚ ዓዲ ሬሳ እንዳኣኹም ከይዱ። ድሓር ክርእዩ ከለዉ እንታይ ነይሩ? ነንርእሶም እዮም ዝርእዩ ነይሮም። እዋ። ርኢ ተብልስ ሬሳ የለን፣ እንታይ ኢላ? ርእስኻ ኢኻ ዘለኻ ብኡ ማለት እዩ። ተመሊሱ ንዓኻ፣ እ? እዎ፣ እሞ መስትያት ከም ዘሎ ኣይነገርኩ እንዴ? እዎ፣ መስትያት ኣሎ። እዎ፣ መስትያት ኣሎ። እዎ፣ ሶሪ። መስትያት ስለ ዘሎ፣ እቲ መስትያት ንመን እዩ ዘርኢ? ንዓኻ እዩ ዘርኢ። ዝሕዝን ነገር ሓቀ ኢሎ? So easy ኮፍ ኢልካ ንኩሉ ነገር ክሳይ ትገብር። ስለዚ እንታይ ኢሎም ኣለዉ እንግሊዛውያን? "Spectators never make mistakes." ማለት ተዓዘብቲ ሲ ፍጹም ጌጋ ኣይገብሩን እዮም። ነዛ ኩዕሶ ከም ዘይገብራ፣ ነዚ ከም ዘይገብሮ፣ ገለ ምሽ ይብሉ ኩሉ ሰባት። ኣብ ቅድሚኦም ኮፍ እንተ ኢልካ ኸዓ ኣብቲ ትሪቡና እንታይ ነጊሖም ሓድጉኻ ገለ መለሽ ገለ እዮም። ሓቀይ ዶ? ግና ከምኣ ኣይኮነትን። እቲ ዝቃለስ ዘሎ ጥራሕ እዩ ዝፈልጣ። ብኣ ዝሓልፍ ዘሎ እዩ ዝፈልጣ። ኣምላኽ ባረኩም። ስለዚ እዚ ሰብኣይ ከም ዝኣምሰለ ኣሎ። ጳውሎስ ግና ኣምላኽ ባርኮ እንታይ ኮይኑ መስለኩም? ተገሊጹሉ። ተገሊጹሉ። እንታይ ተገሊጹሉ? ኢየሱስ ክርስቶስ እንታይ ከም ዝኾነ? ህያው ከም ዝኾነ ኣምላኽ ባረኽ። ስለዚ እዚ ዳኛ ወይ ከዓ እዚ እንደራሴ እንታይ ይብል ኣሎ? ጳውሎስ ግና እንታይ ኢሉ? ህያው እዩ ዝብሎ። ኣሕዋተይ፣ እዚ ህያው እዚ ምፈለጥካዮ፣ ነፍስኻ ምስ ትጣበቕ ሞት ኣይፍርሓካ፣ ነዚ ዓለም እዚ ከዓ ኩሉ መከራ ኣይፍርሓካን። ሓቀይ ዶ? ህያው ምዃኑ እዩ። ዘገርም ነገር እዩ ተፈጺሙ። ኣብ ናይ ዓለምና ታሪክ ሓደ ነገር ተፈጺሙ። ንሱ እንታይ እዩ? ዝሞተ ሰብኣይ ሲ ኣብ ዕጹው መቓብር ሲ ክጸንሕ ኣይከኣለን። እንታይ ደኣ ኮይኑ? በሎኽ ኢሉ ወጺኡ። ኣይተረኣየ፣ ኣይተሰምዐ። እቶም ዝረኣዩ፣ እቶም ዝተረድኡ ግና ህይወቶም እንታይ ገይሮም? ገሊኦም ቁንቁላፎም ተሰቒሎም፣ ገሊኦም ነናብስ ተዋሂቦም፣ ገሊኦም መሕደሪ ስኢኖም ከርተት ኢሎም፣ ገሊኦም ብሓዊ ነዲዶም ከም ሽምዓ፣ ልክዕ ከም ሽምዓ ነዲዶም ቅጭ ኣበሎም። ኢየሱስ ከም ተሰአ፣ ኢየሱስ ህያው ምዃኑ ተረዲኡካ፣ ዘረባ ሓውኻ ዕንቅፋት፣ ኣይ ነው፣ ጸላዕላዕ እዩ ዝብለካ፣ ይርዳእኒ እንዲ፣ ጸላዕላዕ እዩ ዝብለካ፣ ንዓይ እውን ጸላዕላዕ ብለኒ እዩ፣ ግን ትሕለፍ፣ ግደፏ። ሓውኻ ምዃኑ ኣይትረስዕ፣ ሓብትኻ ምዃና ኣይትረስዕ። At the end of the day፣ ዘከራኽረካ ነገር፣ ናተይ እትብሎ፣ እዚ ባ ትብሎ ነገር ኩሉ መወዳእታ ኣሎ። ሓደ ሓደ ግዜ ከይተረዳእና ብዙሕ ነገር ገብር ንኽእልና። ምስ ተረዳእና ግና ካልእ ስቶሪ። ሎሚ ግና እዚኣ ክትርዳእና እንደሊ፣ ኢየሱስ እንታይ እዩ? ህያው እዩ። ኣምላኽ ባረኽ። ከምቲ ንጳውሎስ ህያው፣ ንዓይ ንኣኹም ከ ህያው እንተዘይኮነ ግና ከንቱ ነገር ንስዕብ ኣለና። ብልማድ ንመላለስ ኣለና። ልማድ ከዓ ኣይጠቅምን። እዎ፣ ልማድ ባ ኣይጠቅም። ሶሪ። ንምንታይ ይጠቅም? ጽቡቕ ነገር እንተለመድካ ንጽቡቕ ነገር ይጠቅም። ሓቀይ፣ ንጽቡቕ ነገር መጽእ። ሕማቕ እንተለመድካ ግና ሕማቕ እዩ። ማለት እንታይ፣ ስቕ ኢልካ ከይተረዳእካ ምምላስ ሲ ጽቡቕ ኣይኮነን ዝብለኩም ዘለኹ። ክርዳእኩም። ኢየሱስ እንታይ እዩ? ኣምላኽ ባረኽ። ስለዚ ነዚ ሕያው ክትስዕቡ ተመሪጽኩም ኣለኹም። ከምቲ ንሱ ካብ መቓብር ተሰአ ንዓኹም ከኣ ንኻ እንታይ ክገብረኩም ይመስለኩም? ንዓይን ንዓኹምን። ተሰኣና እዩ። ዝከኣሎ እዩ። ስለዚ ጳውሎስ እዚ ነገር እዚ ተረዲዎ። ሓቀይ ደ? ተረዲዎ ድዩ? ኦ፣ ተረዲዎ ጥራሕ ኣይኮነን። ሳኦል፣ ሳኦል ተባሂሉ። ሓቀይ ዶ? ካብዚኣ ናብዚ ወይ ናብቲ እንተበልካ እንታይ ኣሎ ተባሂሉ? ብልሒ ሴፍ ኣሎ ተባሂሉ። ወይለኻ። ድምፂ ጎይታ የሱስ ክርስቶስ ሰሚዑ። ክምስክር ከሎ ከምዚ ኢሉ፣ ሓቀይ ዶ? ነቲ ጽሑፍ ዘየነብቦ እንታይ ኣሎ? ጽሑፍ ባዕሉ ክገልጸልና ክእል እዩ። እንታይ ኢሉ? መጀመርያ ኢሉ ንኬፋ ኣብ ቀዳማይ ቆሮንቶስ 15 ካብ 5 ክሳዕ 8 ዘለኹ፣ ቀዳማይ ቆሮንቶስ 15 ምዕራፍ ካብ 5 ክሳዕ 8፣ ንኬፋ ድሓር እውን ነቶም 12 ተረኣየ። ድሕሪኡ ዝበዝሑ ካብኣቶም ክሳዕ ሎሚ ዘለዉ፣ ገሊኦም ግና ደቂሶም ዘለዉ፣ ሞይቶም ዘለዉ ማለት እዩ። ካብ 500 ንዝበዝሑ ኣሕዋት ብሓንሳእ ተረኣየ። ድሕሪኡ ንያዕቆብ፣ ሓው የሱስ ክርስቶስ ማለት እዩ። ድሕሪኡ ንያዕቆብ፣ ሓው የሱስ ክርስቶስ ተረኣየ። ድሕሪኡ ኸኣ ንኹላቶም ሃዋርያት ተረኣየ። ድሕሪ ኩላቶም ድማ ንዓይ ቁላዕ ንዝመስል ተረኣየኒ። እንታይ ፕሪማቹርድ ማለት እዩ፣ ብዘይ መዓልቱ ተወልደ። ጳውሎስ እንታይ ይብል ኣሎ? ርእየዮ ይብል ኣሎ ንየሱስ ክርስቶስ። መዓስ ይርእይዎ? ኣብ ባሕሪ ገሊላ ክመላለስ ከሎ ድዩ? ኣይኮነን። ኢየሱስ መዓስ ርእይዎ? ምስ ተሲኡ እንታይ? ብብርሃን ተራኺብዎ። ኣምላኽ ባረኽ። ጳውሎስ ቅኑዕ ሰብ ስለ ዝነበረ ድዩ? ጳውሎስ ቅኑዕ ሰብኣይ ስለ ዝነበረ ድዩ? እወ ቅኑዕ እዩ፣ ኣምላኽ ባረኽ። በታ ዝተረድኣቶ ሕልናይ ንጹህ እዩ ኢሉ። ኣይገርመኩምን? ነቲ ሃይማኖት ኣቦታተይሲ ጠጠው ኢለሉ እየ በቃ። ነዚ ኸኣ ንስኻትኩምስ ትምስክሩ ኢኹም ኢሉ። ነቲ ሃይማኖት ኣቦታተይሲ እንታይ ገይረ? ጠጠው ኢለሉ እየ። ሕልናይ ኢሉ ሃዋርያ ጳውሎስ ንጹህ እዩ። ጎይታ ኸኣ ነቲ ሕልንኡ ስለ ዝረኣየ እንታይ ገይሩ መስለኩም? ተረኺብዎ። ክቡር ኣቕሓ፣ ክቡር ኣቕሓ እንታይ ዝገብር? ንዓይ ዝጸውር፣ ንስመይ ከኣ እንታይ ዝኸውን? ምስክርነት ዝኸውን። ኣምላኽ ባረኽ ኢልዎ። ኣምላኽ ባረኽ። ዓቢ ነገር ኣይኮነን። ብዕላምኡ እንታይ ዝኾነ ሰብኣይ እዩ? ጠጠው ዝበለ። እንታይ ተረዲእዎ? ዝተረድኦ ነገር እንታይ እዩ? ተረድኦ ዘይኮነ ዝረኣዮ፣ ዝሰምዖ፣ ዝተረኸቦ እንታይ ነይሩ መስለኩም? የሱስ ክርስቶስ። ነቲ ዝረኸቦ፣ ነቲ ዝተረድኦ የሱስ ክርስቶስ ዋጋ ዕዳጋ ክገብረሉ ኣይደለየን። ኣይደለየን። ስለዚ እንታይ ኢሉ ብድሕሪኡ? ናብ ደማስቆ ምስ ቀረብና ይብሉ፣ ብድንገት ጸዳል ብርሃን ካብ ሰማይ ኣብ ዙርያኡ ኣንጸባረቐ፣ ናብ ምድሪ እውን ወደቐ። "ሳኦል፣ ሳኦል፣ ንምንታይ ትሰጎኒ?" ዝብል ድምጺ ኸኣ ሰምዐ። እቲ ኣነ ንስኻ ትሰጎ ዘለኻ የሱስ እየ። ኣብ ኣንፊ ብልሒ እንተ ዳሕራርካ፣ ንርእስኻ እዩ ዝገደካ በሎ። እዚ ግብሪ ሃዋርያት 9 ምዕራፍ ክሳብ 3 ክሳብ 5 ዘሎ እዩ። ኣብ ግብሪ ሃዋርያት 24:16 ኸኣ እንታይ ኢሉ ኣሎ? ስለዚ ኸኣ ኣብ ቅድሚ ኣምላኽን ሰብን እንታ ዘይብሉ ህልና ክህልወኒ ኩሉ ግዜ እንታይ እገብር ኣለኹ? እጽዕር ኣለኹ። ብዙሕ ግዜ ትኽሰስ እንዲኻ? ኣቀ ከምዚ ከማይ እንተኾንኩም ብዘረባኹም ብዙሕ ትኽሰሱ። ብዘረባኹም ብጣዕሚ ብዙሕ ትኽሰሱ። ወይ ከዓ ንኻ ብዙሕ መክሰስቲ ኣሎ። ብምርዳእ ድዮም ዘይምርዳእ? ኣነ ግና እንታይ እምነት ኣለኒ መስለኩም? ኢንተንሽን ናተይ፣ ሕልናይ ክሳዕ ንጹሕ ዘይኮነ፣ ንግዚኡ ክጨንቀኒ፣ ከመይ ገይረ ከም ዘረዳእኩም ብጣዕሚ ክጨንቀኒ ይኽእል እዩ። ምክንያቱ ጌጋ ክትርድኡ ይደልየኩም እየ። ግን ሕልናይ ክሳዕ ንጹሕ ዝኾነ ግን ኣነ ነጻ እየ። ምሳይ ኣለኹም? ያ። ስለዚ ሕልናና ከመይ ኣሎ? እንዳተኻሰሰ ከም ይሁዳ ንነብር እንተ ደኣ ኣለና ኮይንና፣ ወይለና። እዚ ናይ እግዚኣብሔር ሰብ ግና እንታይ ገይሩ? ኣብ ቅድሚ ኣምላኽን ኣብ ቅድሚ ሰብን እንታይ ኢሉ? ንጹሕ ሕልና ሒዘ ክመላለስ መሪጹ ኣሎ። ኣምላኽ ይባረኽ። ስለዚ እግዚኣብሔር ነዞም ከምዚኦም ዝኣመሰሉ እዩ ዝፈቱ። ኣብ ክልተ ዓለም፣ ኣብ ክልተ ደንበ ዋጋ ዕዳጋ ንዝገብሩ ሰባት እግዚኣብሔር እንታይ ኢሉ? ካብ ኣፈይ እንታይ ገብር እየ? ጡፍ ክብሎም ኢሉ ጎይታ። ኣምላኽ ርድኣና። ያ። መዳኸርቲ ኣብቲ ይኸዱ ዋናታት ኮኑ፣ ኣብቲ ይመፁ ዋናታት ኮኑ። ኣይ ምሳኻ፣ ኣይ ምስቲኦም፣ ነዚኦም እግዚኣብሔር ይጸልእ። ነቲኦም ጸገም መጋገይቲ፣ ነዚኦም መጋገይቲ ጸገም ካብዚ ይሰምዑ፣ ናብቲ ይኸዱ፣ በቲ ንሶም ዝርድኦ ኳንካ ነቲ ነገር ኣዋቃዕ ዋቃዕ ኣብልዎ፣ ብሓደ ከይትነብር ጸገም ፈጥሩልካ። ኣብቲ ዝተረድኣካ ጠጠው በል። ኣምላኽ ሰማይ ብመዓልቱ ክበጽሓካ እዩ። ክርስትና ከምዚ ዝኣምሰለ ውሳነ ይሓትት። ኣይ ዝሑል፣ ኣይ ሞቕ፣ ኣይደልን እግዚኣብሔር ኣምላኽ። እዚ ሰብኣይ ነታ ክሳዕ ሞት እሙን ኩን እሞ ኣነ ኸኣ ኣኽሊል ህይወት ክህበካ እየ ዝበላ ጎይታ ቃል ተረዲኣቶ እያ። እንታይ ኢልዎ? እንታይ ኢሉ እግዚኣብሔር፣ ጎይታ የሱስ ክርስቶስ? ክሳዕ ሞት እሙን ኩን ኢሉ ኣብ ራእይ ዮሃንስ 2ይ ምዕራፍ 10 ቁጽሪ። ኣነ ኸኣ እንታይ ክገብር እየ? ኣኽሊል ህይወት ክህበካ እየ። ክርስትና ዋጋ ክፍል ድዩ? ያ። ብዙሕ ግዜ ክንምስክረላ ንሰባት እግዚኣብሔር ከም ዝገብረልካ፣ እግዚኣብሔር ከም ዝሰርሐልካ፣ እግዚኣብሔር ብዙሕ ኢና ንዛረብ። ጎይታ ኣብ ዝረድኣና ሓደ መጽሓፍ የንብብ ኣለኹ። ብጣዕሚ ገርመኒ፣ ንርእሰይ እውን ዝወቕሰኒ ዘሎ ማለት እዩ። ቤተ ክርስቲያን ከምዚ ላም ጨው እንዳልሓስካ እትሓልባ ከምኡ ኣይኮነትን። ዋጋ ክፈላ እዩ። ቅድሚ ሕጂ ዛሪበ ኣለኹ፣ መንግስቲ ሰማይ ሕሱር ኣይኮነን፣ ብህይወት ሰብ ዝጥረ እዩ። ኣምላኽ ባረኽ። ስለዚ ሓዋርያ ጳውሎስ ተረዲእዎ እዩ፣ ተረዲእዎ፣ ተረዲእዎ እዩ፣ ተረዲእዎ እንታይ ገብር ኣሎ? ዝስዕብ ዘሎ እንታይ ኢሉ መስለኩም? ኣብዚ ኣብ ግብሪ ሃዋርያት 21 ምዕራፍ ካብ ቁጥሪ 10 እትፈልጦ፣ መብዝሕትኩም ትፈልጦ ጥቕሲ እየ ዝዛረብ ዘለኹ። ሉቃስ እዩ ከምዚ ኢሉ ዝጽሕፍ ዘሎ። ወንጌላዊ ሉቃስ ኣብዚ እዋን እዚ ምስ ጳውሎስ ኮይኑ እዩ ዘሎ፣ ኣሎ፣ ምስ ጳውሎስ ኣሎ። ኣብ ገለ ቦታ እዩ ምስ በዓል ጳውሎስ ተወሲኹ፣ ኣበየናይ ቦታ ምዃኑ ካልእ ግዜ ደሊኻ ምርካብ ይከኣል እዩ። ኣብዛ ግዜ እዚኣ ግና እዚ ጸሓፋይ ባዕሉ ኣብታ ጉዳይ ኣሎ። እንታይ ኢሉ መስለኩም? ሓያሎ መዓልቲ ምስ ገበርና ይብል፣ ኤፌሶን ሓሊፎም ጥቓ እስራኤል ምስ ቀረቡ ማለት እዩ። ሓያሎ መዓልቲ ምስ ገበርና ግና ኣጋቦስ ስሙ ነቢ ካብ ይሁዳ ወረደ። ዳመና መጺኡ ኸኣ ቅናት ጳውሎስ ወሲዱ ኣእዳውን ኣእጋሩን ብኡ ተኣስረ እሞ፣ ንዋና እዛ ቅናት እዚኣ ኣይሁድ ኣብ ኢየሩሳሌም ከምዚ ገይሮም ኣሲሮም ናብ ኢድ ኣሕዛብ ኣሕሊፎም ክህብዎ እዮም ይብል መንፈስ ቅዱስ በለ። እዚ ምስ ሰማዕና ይብል ሉቃስ፣ እዚ ምስ ሰማዕና ንሕናን እቶም ደቂ ተዓድን ናብ ኢየሩሳሌም ከይድይብ ንጳውሎስ እንታይ ገበርናዮ? ለመናዮ። ሽዑ ጳውሎስ፣ ኣቱም እትበኽዩን ልበይ ትሰብሩን እንታይ ትገብሩ ኣለኹም? ኣነ ምእንቲ ስም ጐይታና ኢየሱስ ኣብ ኢየሩሳሌም ንሙማት ደኣ እምበር ንማእሰርቲ ጥራይ እኳ ኣይኮንኩን ተዳልየ ዘለኹ ኢሉ መለሰሎም። ሪኹም? ያ። እዚኣ ዘረባ እዚኣ ንዓይ ተትኸውን ምናልባት ኣነ፣ ዋ፣ ሓቅኹም ዲኹም? እሞ ሓቀይ ዶ? ዋጋ ዕዳጋ ትገብረላ። እሞ ከምዚኣ እንተኾይናሲ፣ ኣይ፣ ፈተውቲ ርእሲ ኢና ኩላህና መስለኒ። ኣይትሓዙለይ፣ ክመስለኒ ኣነ። እዞም ሰባት እዚኣቶም ኣብቲ ግዜ እቲ ዝነበሩ ነቢያት ስቕ ኢልካ ከምዚ ሎሚ ኣይኮነን፣ ኖ። ካብ ከብ ጅቦም ኣውፂኦም ዝንበዩ ሰባት ኣይኮኑ እዚኣቶም። ያ፣ ካብ ከብ ጅቦም ኣውፂኦም ዝንበዩ ኣለዉ ሎሚ። ሕማቕ ዘመን። ኣምላኽ ርዳእና። ነቲ ሓደ ፊተውራሪ፣ ነቲ ሓደ ቀኛዝማች፣ ነቲ ሓደ ግራ፣ ኩሉ የብልዎ። ያ። ከምኡ እዩ ጸገም ረኺብና ዘለና። ናይ ውሽጥና እንተንዛረብ ብዙሕ ነገር ሰምዓናዮ ኣሎ፣ ዝረኣናዮን ኣሎ። ንመርዐቲ ሰበይቲ ዘመርዕዉ ሰባት ርኢና ኣለና። ኣየመርዕዋን ግን ከመርዕዋ ዝደለዩ ማለት እዩ። ርኢና ኣለና። ምንባር ብዙሕ ነገር ይምህረካ፣ የርእየካ። እዚኦም ነባት እዚኣቶም ግና ሃለውለው ዝፈልጡ ኣይኮኑን። ካብ እግዚኣብሔር ቅበሉ፣ ንህዝብኻ ይሕልፉ። እዚ ሰብኣይ እዚ እንታይ ገይሩ? ካበይ መጺኡ? ካብ ይሁዳ መጺኡ። ምስኦም ኣይነበረን። ንዋና እዛ ቅናት እዚኣ እንታይ ኢሉ ኣሎ? ኣብ ኢየሩሳሌም ክኣቱ እዩ፣ ክእሰር እዩ፣ ናብ ኣሕዛብ ከዓ እንታይ ገብሩ እዮም? ኣሕሊፎም ክህብዎ እዮም። ሕጂ እንታይ ኮይኑ ይመስለኩም? ዋጋ ዕዳጋ መጺኡ፣ ጳውሎስ እዮም። ግደፍ። ኣብ ካልእ ካሎ፣ ኣንብቦ ጽቡቅ ገይሩ ካልእ። ኩላህና ነባዕና ዝብል ኣሎ። ግን ምስ ኣበና ህይወት እብለኩም ኣሎ ኣሕዋተይ፣ ዝወሃብ እዩ ንክብሪ ኣምላኽ። ህይወት ንክብሪ ኣምላኽ ዝወሃብ ህያብ እዩ። ነዚ ጎይታ እዚ ምስ ፈተኻዮ፣ ትንሳኤ እዚ ጎይታ እዚ ምስ ተረዳእካ፣ ዘለኣለም ከዓ ምስኡ ከንብረካ ከም ዝመረጸካ እንተ ተረዲኡካ፣ ከም ጳውሎስ ዝኾነ ኣምላኽ ባረኽ። ኣምላኽ ርዳእና። ምክንያቱ ኩሉ ጸገማትና ክሪኦ ከለኹ ኣነ ካባይ ጀሚርካ ናተይ ጸገም ክሪኦ ከለኹ እንታይ እዩ? እተን ኣብ ባንክ ተቐሚጠን ዘለዋ ገንዘበይ፣ እቲ ስቴትመንት ክመጽእ ከሎ ኩሉ ግዜ ክንደይ በጺሓ? ብዛዕባ ጽባሕ እየ ዝሓስብ፣ ማለት ብዛዕባ ጽባሕ። ከምኡ ዶ ትሓስቡ ንስኻትኩም ከ? ጽቡቕ እዩ፣ ብዛዕባ ጽባሕ ሓሰቡ፣ ግና ብዛዕባ ሎሚ ንኸ ንበሩ። ብዛዕባ ሎምኻ ምንባር ንምሃር። ጎይታ ኢየሱስ ክርስቶስ ተመርጺውካ ግን ንኽብሩ ከውዕለካ ዋጋ ዕዳጋ ኣይትግበር፣ ኣይትግበሪ። እዚ ሰብኣይ እዚ ነዛ ዝኣመነላ ነገር ክሳዕ ክንደይ ወሲኑ? ኦኬ፣ ነዞም ደቅና መሃር ተባሂለ ሓደ ግዜ ክልተ መሂረ ኣለኹ። ወተሃደር ክርስቶስ ዝብል ኣርእስቲ እዮም ሂቦምኒ። ወተሃደር ክርስቶስ ዝብል ዳሎ ነይረ። ኣብኡ ናይ ኣሜሪካ ወተሃደራት ክሪድ ወይ ከዓ ንኻ ዝድገም ነገር ኣለዎም። ናብቲ ናቶም ሰርጀንት ዝበሃል እቲ ቀሪቦም ኣሰልጣኒ ነርካ ኢሎም ከዓ ቀዶ? እ? ኣይገብርና ነርካ? ኦ፣ ገሊኹም ነርኩም፣ ሰሚዕና ኣለና። ያ። ፈፈው ኣቢሎም ናብቲ ሑፃ ገለመለ ዝበሉ ሰሚዕ ስለ ዝሰማዕኹ እየ። እ? እበል ምጽ ይብል፣ ሰጥ ይብል። እ? ገይሩ ኣሎ፣ ሓቅኺ። ያ። ኖ። ዓይኖም ዝገበረኒ፣ የሱስ ክርስቶስ ዝገበረኒ ክበሃል ከሎ ዝሰማዕኩ ስለ ዝሰማዕኩ እየ። ኩሎም ከዓ ጎይታ ጸዊዖም እኳ እንታይ ገብሩ ኣለዉ? የሱስ ክርስቶስ ይነብሩ ኣለዉ። ክብሪ ንኣምላኽ ይኹን። እንዳስተሓቐ ነበረ ሓወስ ኢሉ፣ እግዚኣብሔር ንኤርትራ ከም ዝፈትዋስ ብርግጽ ክነግረኩም ፈቱ ኣነ። ነዚ ኩሉ ጎበዝ እንታይ ገይርዎ? ነዚ ኩሉ ጎበዝ መንእሰይ፣ እ? ነዞም ኩሎም ቁነጃጅ ወሲዱ ኣብ በረኻ እንታይ ገይሩ መስለኩም? እናሰሓቐ ናብ መንግስቱ ምጽእዎም። ኣምላኽ ባረኽ። እ? ሓብትና ፌብና በላ። እንታይ ኢላትኒ? ሳዋ ጥዑም እዩ እንተበልኳስ፣ "ዋት?" ኢልሃኒ። "ሳዋ ጥዑም እዩ?" ኢላ ሰንቢዳ። "እወ፣ ጎይታ እኳ ተቐቢልኪ" ኢለ ኣነ ኸዓ። እ? ኣብኡ ደኣ እንታይ ትጥምቶ ነገር ኣሎ? ብጀካ ንሰማይ ኢላ። እወ፣ ኣምላኽ ባረኽ። ከምኣ ገይሩ ኣጨኒቑ ናብ መንግስቱ ከምጻእካ። እግዚኣብሔር ዘለኣለም እዩ ዝሓስብ ኣሕዋተይ። ኣምላኽ ባረኽ። ሕጂ እዞም ወተሃደራት ናብቲ 50 ኣለቃ ዝበሃል እቲ ዘሰልጥን ምስ በሉ ሰለስተ ነገር እዮም ዝብሉ። ሓንቲ እንታይ ብሉ? "I will never, never be defeated" ይብሉ። "ኣይሰዓርን እየ፣ ኣይሰዓርን እየ።" በቃ። ካልኣይቲ እንታይ ብሉ? "I will never, never quit" ይብሉ። ነቲ ዝሓዝክዎ ዕላማ ኣይገድፍን እየ ይብሉ። ሳልሰይቲ ከዓ እንታይ ብሉ መስለኩ? ነቲ ናተይ ኮምሬድ ብጻየ ገዲፈዮ ኣይከይድን እየ ዝብል ክስታይ ኣሎ። በዚአን ሰለስተ ደጋጊመ ኣነ ምህር ኣለኹ። ክርስቲያን ከም ወታደር እንዲ ሓቀይ? እም? ዓቀይታ ይብሎ ቃል ኣምላኽ። እ? ያ፣ ወታደር። ከም ወታደር ተዳ ኮይኑ እዚ እንታይ ኣሎ? ኣነሲ ኣይሰዓርን እየ ዝበለ ሰብ እንታይ እዩ ማለት እዩ? እ? ክመውት እንታይ ዝኾነ እዩ? ዝወሰነ እዩ። ኣምላኽ ባረኽ። እንተ ዘይኮነ ግን ብሕቁ እዩ ክውጋእ። እንተኾነ ግን እንተኾነ ክመውት እዩ። ክመውት ዘይደለየ ምሟቱ ኣይተርፎን እዩ። ነግ ፈረግ፣ ነግ ፈረግ ክትብል ንዑ እያ ተርክቦ እታ ጥይት። ኣነሲ እንታይ ኸውኒ ኣይሰዓርን እየ ንዝበለ ሰብ እንታይ ቆሪጹ ኣሎ ማለት እዩ? ንሞት ወሲኑ ኣሎ። እቲ ንሞት ዝወሰነ ሰብ ከዓ ኣይሰዓርን እዩ ፈጺሙ። ምክንያቱ ካብ ሞት ንላዕሊ ካልእ ክስዕር ዝኽእል ሓይሊ የለን ኣብዛ ምድሪ እዚኣ። ካብ ሞት ንላዕሊ ክስዕር ዝኽእል ሓይሊ ኣብዛ ምድሪ እዚኣ የለን። ንክመውት ዝወሰነ ግና ቢግ ዲል። እግዚኣብሔር ከዓ ምስኡ ስለ ዘሎ ኣብ ሓዊ እንተኣተወ እንታይ ገብሮ? የውፅኦ። እንተደልዩ የውፅኦ። እንተዘይደለየ ከዓ እንታይ ኢሎም? ኣሕዋትና እንታይ ኢሎም? ንመውት። ናበይ ንኸይድ? ናብ ዝሓሸ ንኸይድ። ኣምላኽ ባረኽ። ንምስክሩ ብኣኻ ገይሩ ከዓ እንተደልዩ ግና ካብቲ ከጥፍኣካ ኢሉ ዝመፀ የውፅኣካ እሞ ኣብ በረክቲ የቑመካ፣ ብዙሓት ይርእዩኻ፣ ስም ኢየሱስ ክርስቶስ ከዓ ይፅዋዕ፣ ስም ኣምላኽ ይኸብር፣ መንግስቲ ኣምላኽ ከዓ ትሰፍሕ። እዚ እዩ። ያ ክርስትና ከምዚ እያ ትመስል ኣሕዋተይ። መሪፅካ እትነብሮ ናብራ፣ መሪፅካ እትጓዓዞ ጉዕዞ እዩ። ይሓስብ ነይረ ትማሊ ብዛዕባ ገለገለ ኣሕዋትሲ 2 ሰዓት ኣብ ሰሙን ዶ ሃቡ ኢልና ክንሓቶም፣ 2 ሰዓት ኣብ ሰሙን ንወንጌል ኣገልግሎት፣ ነዚ ሕብረት እዚ ክሶ፣ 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 ክሶ እንዳበልኩ ይሓስብ ነይረ ነው። 2 ሰዓት፣ 3፣ 4 ሰዓት ካብ ፅቡቅ። ካብ ግዜኹምስ ኣስራት ኣውፅኡ ኮይና ንዝለና ኣይኮነን። ግን ኣብ ወላ ሓንቲ ነገር እኳ ዘይትሪኦም ሰባት ኣለዉ። I'm so sorry። እንታይ ይብሉ ኣሜሪካ? "There is no free lunch." መንግስቲ ኣምላኽ ብገድሊ እያ ትእቶ ኢልዋ ጎይታ የሱስ ክርስቶስ። ብዙሓት ከ እንታይ ገብሩ ኣለዉ? ይዳፍኡላ ኣለዉ ኢሉ። እግዚኣብሔር ይመስገን። ስለዚ ርኢኹም ዝቐበፀን ዝነቐፀን እዮም ዘሎ ኣሕዋትና ኣቦታትና። ያሴ እዚ ወተሃደር ሲ እንታይ ይብል ኣሎ? ኣነስ እንታይ ክኾን ኣለኹ? ኣይሰዓርን እየ። ምስዓር ኣሎ ዶ? ወክሉ መዓዝ ምስ ሞትካ እንተ ደኣ ኮይኑ ግን ኣይተሰዓርካን። ኣይትሪኦ፣ ኣይትሰምዖ። ያ ብህይወት ከለኻ ግና ነግፈረግ እንተ ደኣ ትብል ኣለኻ ኮንካ ግን ከይተሰዓርካ ከለኻ ተሰዓርካ ኢኻ። ኦራይት? መለዓሊ ነገር ናይዚ ጉዳይ እዚ እንታይ እዩ ኢልና፣ ጳውሎስ ኢየሱስ ህያው ኢሉ ክሟገት፣ እቶም ከ ኢየሱስ ምዉት እዩ ኢሎም ክሟገቱ እንታይ ነይሩ መለዓሊ? እንታይ ተላዒሉ? ላስት ዊክ እንታይ ተባሂልና ነርና? እዞም ሰባት እዚኣቶም ንኢየሱስ ተገይሮሞ እዮም። ሓሽ ሓሽ ዝበሃል ኣብዛ ዓዲ ሓሽ ሓሽ እንታይ ገይሮሞ እዮም? ቀቢሮሞ እዮም። ንጳውሎስ ግና ተስዩ ኣብ መንገዲ ተጓኒፎ እዩ። ኣምላኽ ይባረኽ። ነዚኣ ራእይ እዚኣ፣ ነዛ ክስተት እዚኣ ኣሉ ክብላ ክእል ድዩ? ኣይክእልን እዩ። ሻራ ግን ከፍእ፣ ሻራ ዝበሃል ነገር ሰሚዕኩም ኣለኹም? ያ እዞም ፖለቲሻንስ እንታይ ይገብሩ ምስለኩም? ሓስዮም ኮይም ነቲ ዓላማኦም ክትሰልጠሎም መንታን ናይ ሓሶት ወረ ከም ዝንስሓ ገብሩ። ተለኣእክቲ ከ ኣለዎም ንዑ ዝገብሩ። ድሓር እንታይ እዮም ዝበሉ? ሓንካስ ዘውርዮ ሲ እንታይ ተባሂሉ ኣሎ? ፈረሰኛ ናይ መልሶ ተባሂሉ ኣሎ። ከይዳ፣ ከይዳ እኮ እያ በቃ። ድሓር ነዚ ሓዊ ክትሪኦ ከለኻ ከምዚ እዩ፣ ከምዚ እዩ፣ ከምዚ እዩ፣ ከምዚ ኢልካ ኦልሬዲ ኣብ ኣእምሮኻ መሊእካ ጸኒሕካ ኣለኻ። ክዛረብ እውን ዕድል የብሉን። ኣምላኽ ካብ ሻራ ያውፃና። ያ ነቲ ነገር ክንምርምሮ ብዛዕባ እቲ ዝበሃል ዘሎ ሲ ግዜ ወሲድና ኒውትራል ኮይና ክንሪኦ ኣምላኽ ርዳኣና። ኣሜን። ኣተ ያ ምክንያቱ ብሻራ ዝግበር ነገር ሓደገኛ እዩ። መወዳእትኡ ኸ ክሳራ እዩ። ያ ከምቲ ዝወግእዎ ይብል ቃል ኣምላኽ፣ ከምኡ ኸ እንታይ ገብሩ እዮም? ክርእይዎ እዮም። ብዙሓት ከዓ ክበኽዩ እዮም፣ ክጠዓሱ እዮም ይብለና። ዘጠዓሰካ ነገር እንታይ ትገብር? ኣምላኽ ርዳኣና። ብዙሕ ግዜ ኣብ ሻራ ኣቲና ኢና፣ ብፍላይ ንሕና ሓበሻ ኣብ ሻራ ኣቲና ኮይና ብዙሕ ብዙሕ ኣብ ፖለቲካ ሻራ ኣቲና ኣለና፣ ኣብ ገለ ሻራ ኣቲና ኣለና። ኣምላኽ ሎሚ ግና ካብዚ ይፈውሰና። ኣሜን ዶ? ያ ኣስተውዒልና ክንርእይን ክንሰምዕን። እቲ ዝበሃል ዘሎ ነገር ሲ ከምኡ ድዩ ከምኡ ኣይኮነን፣ ካብቲ ዝወዓለ ክትሰምዕ። ቀረባ ግዜ ምስ ሓደ ሓው ንዘራረብ ነርና ሲ ከምዚ ከምዚ ገይሩ ከምዚ ገይሩ ኣነ ነይረ ኣብታ ቦታስ ኣነ ነይረ። ጌጋ ሰሚዕካ ኣላ። ዋ እወ ኣባስ ኣነ እየ ነይረ። ያ ነቲ ውሳነ ከማን ባዕለይ ነይረ እዮ። ከምዚ ከምዚ ዋ እወ ከማ እያ። ኣነ ኻ ትሪአ ብዙሕ ግዜ እዚኣ ብፍላይ ቴሌፎን እሞ ግደፍዋ ኢኹም። እዚኣ ቴሌፎን ኣምላኽ እንተዝረድኣና ንብዙሕ ጥቕሚ ብስራት ነገር። ሎም መዓልቲ እኮ ወንጌል ከምዚ ነይሩ፣ ጎይታ የሱስ ክርስቶስ ከምዚ ምሂሩኒ ይከኣል ኢኹም ክትብሎ ንሰብ። ሰሚዕኻ ዶ? ሰሚዕኻ ዶ? ጽቡቕ ነገሩ እግዚኣብሔር ኣምላኽ መስገን ኣነ ኣይበጻሕኒ ብዙሕ። ምስ ተወደ ኩሉ ምስ ሓቂ ይሰምዖ። ያ ሓቂ ኣይሰምዖን እየ። ትሰምዖ እንተ ደኣ ኮይነ ሰብ ሞይቱ እኮ እዩ ዝሰምዕ፣ which is bad ከዓ ገርመኩም እቲ ሓደ ወገን ከዓ ሰብ ሞይቱ ዘይሰምዕ። ያ በዓልቲ ባቴካ ዝገደደት። ስለዚ ጽቡቕ እዩ። እቲ ሓደ ወገን ከዓ ከምዚ ሕማቕ ነገር ክርከብ ከሎ ዘይምስማዕካ ሕማቕ እዩ። ሕማቕ ነገር ክሰምዖ ከለኹም ከምዚ ሞት ከለ መለ ሓዘን ገለ ንገሩኒ ኢኹም። ሓራይ እና ብሓቂ ብዙሕ ግዜ ስለ ዝሓልፈኒ ምስ ሓለፈ ወርሓታት ምስ ገበረ ሽዑ ይሰምዕ እሞ ዳሕረይ ነቲ ሰብ ምዝራቡ ከማን ይጨንቀኒ ዳሕረይ። ውቲ ጽቡቕ ኣይኮነን። ብፍላይ ንዓይ ብጣዕሚ ከምኡ ግበሩለይ። ሕራይ መላዓሊ ነገር ኣብ ምዕራፍ 21 እያ ተጀሚራ። ኣብ ምዕራፍ 21 እንታይ ከም ዝብል ኣሎ፣ ግብሪ ሃዋርያት እዩ ዘሎ። ሕጂ እውን ካብ ቁጥሪ 27 30 ክልቲአን ዘለዋ። እተን ሸውዓተ መዓልቲ ክውዳእ ምስ ቀረባኻ ካብ እስያ ዝመጹ ኣይሁድ ኣብ ቤት መቕደስ ምስ ረኣይዎ፣ ንመን? ንጳውሎስ ምስ ረኣይዎ ማለት እዩ። ንኩሉ እቲ ህዝቢ ኣናዒቦም ኣእዳዎም ዘርጊሖም ሓዝዎ እሞ፣ ኣቱም ሰብ እስራኤል ንዑ ደግፉና። እቲ ኣብ ፈቐደ ሃገር ምስ እዚ ህዝቢ እዝን ምስ ዝሕግዝን ምስዛ ስፍራ እዚኣን ዘየላገብ ንኹሉ ሰብ ዝምህር ሰብኣይ እዚ እዩ። ኣብ ርእሲ እዚ ድማ ጽራውያን ናብዛ መቕደስ እዚኣ ኣእትዩ ነዛ ቅድስቲ ስፍራ ኣርኪስዋ ኢሎም ጨደሩ። ቅድም ንጥራፊሞስ በዓል ኤፌሶን ምስኡ ኣብ ከተማ ርእዮሞ ነበሩ እሞ ጳውሎስ ኣብታ መቕደስ ዘእተዎ መሲልዎም ነበረ። ኣእትይዎ ድዩ ኣየእተዎን ሰብኣይ? ጳውሎስ ኣእትይዎ ድዩ? ጭዋ እዩ ጳውሎስ። ሪኢኹም? ጭዋ እዩ። ኣብ ነገር ኣይፈቱን እዩ። ኣይገርመኩምን? ነገር ስኡ ኢሉ ዝመፅኦ እምበር ነገር ኣይፈቱን እዩ። ኣየእተዎን። ግና ኣነ ክሓተኩም ንዓኻትኩም ሕጂ። እዞም ሰባት እዚኣቶም ዝተለኽዎም ሲ እንታይ እዩ? ናብቲ እምነቶም ካልእ ዓሌት ክኣቱ እሞ ኣባል ናቶም ክኸውን ዶ ኣይኮነን እቲ ዕላማ? እግዚኣብሔር ነዚ ዶ ኣይኮነን ጸዊዕዎም? ግን ነቲ ሰብ ግና እንታይ እዩ? ኣብቲ ናቶም ቦታ ከይኣቱ እንታይ ገይሮሞ? ከም ርኹስ ቆጺሮሞ ኣይኮነን? ርኹስ ማለት እንተ ደኣ ኣትዩ ንሱ እንታይ ክኸውን እዩ? ክረክስ እዩ። እቲ ቦታ ክረክስ እዩ፣ ብሰንኩስ ክረክስ እዩ። እግዚኦ መሃረና ክርስቶስ። ሓቂ? ኣምላኽ ርዳእና ኣሕዋተይ። ኣነ እንታይ ርኢ ይመስለኩም? ሓደ ሓደ ግዜ ሓደ ጀልገድገድ ዝበለ ሰኺሩ እንዳበለ እንዳበለ እንተዝመጽእ እሞ፣ ምኻድ ስኢኑ እንተዝመጽእ ኣብዚ፣ ኣብ ቅድስኻ ኮፍ እንተዝብል፣ ርሓቐለይ ኢሉ ድፍ ኣቢሉ ኮፍ እንተዝብል፣ ኣነ ይረኣየኒ ኣሎ እንታይ ከም ንብል፣ ኣቲ ሓወይ፣ ኣቲ ሓወይ፣ እንታይ ኮንካ ኣለኻ? ኣብ ጌጋ ቦታ ኢኻ ዘለኻ። ኣብ ጌጋ ኢኻ ዘለኻ። ኣምላኽ ይጸውዕዎ ግና። ሰኽራማት ሰባት ኣብ ቤተክርስትያን መጺኦም ጎይታ ተቐበሉ ትፈልጡ ክንደይ ሰብ ኣለኹም? ትፈልጡ ኣለኹም? ሰኽራማት ሰባት ኣብ ቤተ እግዚኣብሔር መጺኦም ተቐበሉ ኣይዝክሩን? ተዝክር? ኣምላኽ ባርካ። እዚ ሓው ሙሉእ ለይቲ እንዲሁ ክሰክር ሓዲሩ ኣብ ባቢሎን ዝበሃል ስኩዌር ኣለና ምሽ ኣብቲ ዓድና። ድሓር ንግሆ ኣብኡ ኣብቲ መርሻ ቤት ደቂሱ ረኺቦሞ። ሒዝዎም መጺኦም ጎይታ ተቐቢሉ። ጥሕል ከኣ ኢሉ ኣቲ ካብቲ መንግስቲ ኣምላኽ፣ ኣምላኽ ባራ። ቢራ እኮ ንሕና ብካሳ እኮ ኢና ንእዞ ነርና ኢልካ። ሕጂ ግን ብካሳ ምእዛዝ የለን፣ ምጥዓሙን ኣይነበረን። ኣምላኽ ባራ። እግዚኣብሔር ንሰባት ናብ ቤቱ ዘምጽኦም ክሰርሖም ኢሉ እዩ። ንሕና ግና ኩሎም ተሰሪሖም ክና ንመጽእ እንደሊ ኣይኮነን? ዕላማ እግዚኣብሔር ኣምላኽ ንዓይን ንዓኻትኩም ክጽውዓና ከሎ እንታይ እዩ? ንሰባት ናብ መንግስቱ ንዑ። ብዙሕ ግዜ ዘለና ጸገም እንታይ እዩ? ኣከዳድናና ሎሚ ጸቢቐ መጽእ ኣለኹ፣ ሓቀይ? መርዓዊ መሲለ መጽእ። ኣይኮንኩ እንዴ? እንተ ደኣ ሱቕ ትብል ደኣ። ኦ፣ ጽቡቕ። ጀልገልገል ክመጽእ ከለኹ ኸኣ ኩልኹም ነቲ ዝዛረቦ ገዲፍኩም እንታይ ከም ትርእዩ መስለኩም? ነቲ ክዳነይ ኢኹም ትርእዩ። ሓቀይ እንዴ? ኣሕዋተይ፣ ኣነ ኢለኩም ክንደይ ግዜ እሞ ክብላ እየ፣ እዚኣ ግና ደጋጊመ ክብላ እየ። ሰብ ጽባቐኡ ካብዚ ንላዕሊ እዩ ኢለኩም። ሓቀይ? ካብዚኣ ንላዕሊ ጽባቐ ናይ ሰብ። ጽቡቕቲ ኣይጽቡቕቲ፣ ከም ጽቡቕ ኣይጽቡቕ ትብሎ ካብዚኣ ንላዕሊ። ንሰብ ከኣ ግርምኡ እንታይ እዩ? እንታይ እዩ? ክዳን እዩ። ጀነራል ኢልካ ተብለሉ ክዳን እዩ፣ ዩኒፎርም እዩ። ያ። ክቡር ኣቱም ዘብሎ እንታይ እዩ? ከራባታ ገይሩ ጽቡቕ ክዳን ስለ ዝተኸድነ እዩ። ኣብ ቅድሚ እግዚኣብሔር ግና ፍልልይ ኣሎ ዶ? ጥራሕካ ትመጽእ፣ ጥራሕካ ኻ ትኸይድ ኢሉ እዮብ። ሓቀይ ዶ? ጥርሐይ መጽየ፣ ጥርሐይ ኻ ኸይድ እየ። ጥርሑ ክኸውን ዝደሊ ሰብ ኣሎ? የለን። ስለዚ ንሕና ኸ ከመይ ኣለና? እዚኦምስ ከምኡ ኮይኖም፣ ንሕና ኸ ከመይ ኣለና? ዕዳና ደም ተዘርግሐ። ሓደ ሓው ኣሎ ኣብዚ ናይ ኢትዮጵያውያን ኣሕዋትና እንታይ ኢሉ? ዓርኩ እዩ ኣብዚ ዩቲ ግራጁዌት ስኩል እንዳኸዱ ንዓናይ ንዓናይ ኢሉ ወሲዱ ኣብቲ ቤተክርስትያን። ድሓር ምስ ከደ፣ እቲ ፓስተር መጺኡ፣ "I think you are in the wrong place" ኢልዎ። ተዓዲሙ መጺኡ ኢልዎ። "No, no, I think ንዓኻ ዝመስሉ ካልኦት ኣለዉ" ኢልዎ። ድሓር ብጣዕሚ ገሪምዎ እቲ ወዲ። እዚ ቤተክርስትያን ድዩስ ክለብ እዩ? ክለብ ድዩ ቤተክርስትያን ኣሕዋት? ክለብ መንበር ዘይኮነ ዘይኣትዎ ክለብ ጥራይ፣ ሓቀይ? እዚ ግና ናይ እግዚኣብሔር ቤት ስለ ዝኾነ፣ ብዙሓት ዝደኸሙ፣ ተስፋ ዝቆረጹ፣ ዝተሓለሉ፣ ሰኽራማት ዶም፣ ተባኻት ዶም፣ ድላይኩም በልዎም፣ ክመጹ እዩ ሓሳብ እግዚኣብሔር ኣምላኽ። ግናኸ ዕላማና እንታይ ይኾን ኣሎ? ብፍቕሪ እንዳተለወጡ ክልወጡ፣ እሞ ወዱ ንየሱስ ክርስቶስ ከኣ ክመስሉ። እዚ እዩ መንፈስ ቅዱስ፣ እዚ ስርሑ። ቃል እግዚኣብሔር ኣምላኽ እዚ ስርሑ። ኣምላኽ ባለ ጸሎት እዚ ስርሑ። እስራኤል ግን እግዚኣብሔር ሓርይዎም ክንሱ፣ ብጀካና ካልእ የለን። እዚ ኢሎሞ። ብዙሓት እንታይ ገብር ኣሎ? ዘይዓሌትና፣ ዘይህዝብና፣ ዘይደቂ ሃይማኖትና እንታይ ገብር ኣሎ? የምጽእ ኣሎ። ስለዚ ንሶም ካብ መጺኦም እንታይ ገብርዋ እዮም? ከርስዋ እዮም። ኣምላኽ ርድኣና። ካብዚ ተሓሳስባ እዚ የውፅኣና። እግረ መንገደይ እዚኣ መልእኽቲ ክሕልፍ ደሊ ኣለኹ። ያ፣ ክንዲ ምንታይ ኢና ንሰባት ንሕና ነፍቅሮም? ኣሕዋተይ፣ ክሳዕ ዘየፍቀርናዮም፣ ንሰባት ክሳዕ ዘየፍቀርናዮም እንታይ ንገብርና? ክንሰብከሎም ኣይንኽእልና ወንጌል፣ ሓቀይ ዶ? ጥፍኣት ከም ዘሎ፣ ናይ ዘለኣለም ስቓይ ከም ዘሎ እንተ ደኣ ይርድኣና ኣሎ ኮይኑ፣ እሞ ኸ ኣምላኽ ካንኻ ንዓና ፍቕሪ ካበና፣ ፍቕሪ ካብ ኮና፣ ብምኽንያት ናትና ፍቕርኻ ነቶም ካልኦት ናብ እንታይ ክነምፅኦ ግባኣና እዩ? ናብቲ ፍቕሪ ኣምላኽ ክነምፅኦም ግባኣና እዩ። መንፈስ ኣስላም፣ መንፈስ ገለ እንዳበልካ ኣይኮነን ክመጽእ ዝኽእል። ያ፣ ክመጽእ ኣይክእልን ብኸምኡ። ያ፣ ጎይታ የሱስ ክርስቶስ እሲ ይፈትወካ እዩ። እዚ ስለ ዝኾነኻ ህይወቱ ኣብ ክንዳኻ ሓሊፉ እዩ። ባዕልኻ ዶ ክትጸድቕ ትኽእል ኢኻ ኢልካ ትሓቶ። ኩሉ ኣስላማይ ይኹን ቡዲስት ይኹን ገለ ይኹን እንታይ ይብለካ? ኖ፣ ኣይንኽእልን ኢና ዝብለካ። ኣይንኽእልን ኢና። እንታይ ዝበለና ዝወዲ ቀዳማይ ዝበልኩ ዝረኣኹ ዝነገርኩም፣ ኣስላም ከምኡ ኢልካ ክትሓቶም ከለኻ፣ ጽድቅስ ክትጸድቕ ትኽእል ዲኻ ኢልካ ክትሓቶም ከለኻስ፣ ከም ርእሶም እዮም፣ ጸጉሪ ርእሶም እዮም ዝሕዙ ኢሉ። ክንድዚ እቲ ሓጢኣተይ እሞ፣ ክትኣቱ ይኽእል እየ። እሞ ካልእ ዝሓሸ መንገዲ፣ ዝበለጸ መንገዲ ኣሎ ክርእየካ ኢልካ ክትርድኦም ትኽእል። ንሱ እንታይ እዩ? ካብ ሰማያት ዝወረደ፣ ናብ ሰማያት ካብ ዝደየበ፣ ኣብ መንጎ ሰብን ኣብ መንጎ ኣምላኽን ዝኾነ ሓደ ኣሎ። ንዑ ትሕዞ፣ ንሱ ኸኣ እንታይ ገብረካ? ምስ እግዚኣብሔር የራኽበካ። እታ መንገዲ ሓጻር እያ። ትቕበሎ ዶ ኢልካ ክትሓቶ ንዑ። ምስክርነት እዚኣ እያ። ከየፍቀርካዮ፣ ውሽጥኻ ግና ከይደንገጸሉ፣ ቦጭ ቦጭ ከይበለ ብዛዕባኡ ግና ዝበልካ እንተበልካ፣ ሕግን ስርዓትን ኢኻ ትገብር ዘለኻ። ወይ ካንኻ ይውጻእ ካባይ፣ እንታይ ገድሽን ገይረ እየ ክትብል ኢኻ ትገብር ዘለኻ። መጀመርያ ግና ክድንግጸሉ እዩ ቃል እግዚኣብሔር ኣምላኽ ዝምህረካ። ኣሕዋተይ፣ እዞም ሰባት እዚኣቶም ግጉያት ድዮም? ተጋግዮም ድዮም እዞም ሰባት እዚኣቶም? እወ፣ ተጋግዮም እዮም። ኣምላኽ ምሕረት ይግበረሎም። ኣብ ሃይማኖት ምስ ኣተኻ፣ ሃይማኖት እዚ እዩ ስርሑ። ዓሌትን ወገንን ዝፈሊ ቤተ ክርስቲያንካ ሎሚ ካብዚ ክትነጽህ ይግብኣ እዩ። ደቂ ማሕበርና ስለ ዝኾኑ እንተ ደኣ ንፈትዎም ኣለና ኮይና ንጋገ ኣለና። ሓሳብ ኣምላኽ ከምኡ ኣይኮነን። ምስዚኦም ኢሎሞ ንየሱስ ክርስቶስ ተጋውያን፣ ኣመንዝራታት፣ ንሕና ክፉኣት እዮም ኢልና ዝፈረድናዮም ሰባት ሲ ምሶም ትበልዕ ትሰቲ ኣለኻ ኢሎም እዮም ከሶም። ሓቀይ ዶ? እሱ ግና እንታይ ኢሉ? ንጥፉኣት ክናዲ መጸ። ሓቀይ? ወንጌል እዚ ንጥፉኣት ክናዲ እዩ መጺኡ ጎይታ የሱስ ክርስቶስ። ኣነ ኢሉ ጎይታ ምሕረት እፈቱ እሞ ንሕና ኸኣ ደቂ ሃይማኖትና፣ ደቂ ማሕበርና ስለ ዝኾኑ ንሰባት ነፍቅሮም እንተ ኣለና ኮይና፣ ወይለና ተጋጊና ኣለና፣ ንመለስ። ፍቕሪ ኣምላኽ ብኸምኡ እያ ትወሃብ፣ ብኸምኡ እያ መጺኣትና። ኣምላኽ ይባረኽ። ንሕና ኸኣ ብኸምኡ ክነሕልፋ ይግብኣና። ዓሌትን ወገንን መሪጽና ኣይኮናን፣ ነገር ግን ኩሉ ብምስሊ እግዚኣብሔር ኣምላኽ ተፈጥረ ዘበለ ክቡር ኣምላኽካ ኣብኡ ከም ዘሎ እናተረዳእና ንገብር። ሓራይ ዶ ኣሕዋተይ? እወ። ንዳዊት ወዲ ማሕበረይ ስለ ዝኾነ፣ ንዓሞ ዳዊት ሓንሳብ። ያ። ዳሒትና ንኺድ፣ ኣኬ? ከም ዳዊት የለ እንዳበልኩ እንተሰበኩሉ፣ እ? እሱ ኸዓ ከምዚ ኢሉ፣ ሪእኹሞ ዶ? ተሰሚዕዎ፣ ኣይገርመኩም ዶ? ተሰሚዕዎ። ኣያ ረኺቡ፣ ግርመኩም እዩ። ደሓን፣ ቀንደለ፣ ኮፍ፣ ደሓን፣ በቃ። ከምኡ ኢኻ ኸዓ ግርመካ፣ ግን ጥራሕ ክርእዩ ኢለ እየ እምበር ከምኡ ኢኻ። ኣሰይ ግና ከም ዘሎ ክብል ከሎ ይፈርዶ ኣለኹ። እሱ ክእለሉ። ከምኡ እኮ እዩ። ወገነይ ወንካ ዓሌት ዓሌትካ እኳ ኮይና ንርከብ። መንግስቲ ሰማይ ግና ሓንቲ እያ። ጸሊም የብላ፣ ብጫ የብላ፣ ቀጠልያ የብላ። መንግስተ ሰማይ ናይ ኢየሱስ እያ። ብዙሓት ክኣትውዋ እዮም። ይዳውላ ኣለዉ። ኣምላኽ ይባረኽ። ኣየ ክጥዕም ኢየሱስ ክርስቶስ፣ ጎይታ ይባረኽ። ካብዚ መንፈስ እዚ፣ ካብዚ ኣተሓሳስባ እዚ፣ ምድራዊ ዝኾነ ነገር፣ ዓሌታዊ ዝኾነ ነገር ወጺኹም ፍቕሪ ኣምላኽ ንብዙሓት ክተበስርዎም፣ ክተፍቅርዎም፣ እዚ ናይ እግዚኣብሔር ሓሳብ እዩ። ያ፣ ገርመኩም እዩ። እዚ ሰሙን እዚ ዝሓለፈ ማለት ሰሙን እዚ ማለት እዩ ነው። ነዞም ጎረቤትና ክበጽሖም ኢለ ከይደ ነይረ እሞ፣ ወዶም መይትዎም ሲ ክበጽሖም ኢለ ከይደ። ከዕልሎም ከለኹ ሲ ግርም ኢለኒ እታ ሰበይቲ ሲ፣ "እቲ ሲ ካብ ሰማይ ዝመጸ መልእክቲ እዩ ንዓይ" ኢላ። ኣይገርመኩምን? እንዳረኣኹዋ ሲ ህድእ ክትብል ከላስ ርእየያ። እቲ ዝዛረባ ነገር፣ ዝነበርኩ ነገር ሲ ንዓሲ ፈውፂ የምፅኣላ ነይሩ። ያ። ኣሕዋተይ፣ ንሰባት ሲ፣ you know what? ግደፎ ድሓን፣ እዚኦም ካልኦት ዓሌት ንግደፎም እሞኒ፣ ንግደፎም ካልኦት ዓሌት። ነቶም ኣሕዋትኩም ደቂ ዓድኹም ከ፣ ነቶም ንዓኹም ዝመስሉ፣ ሓፀርቲ፣ ነዋሕቲ፣ ቀጠንቲ፣ ከደሮት ዲና ንብሎ? ከደሮት ጸሊም የብልኩም ንሕን ኩልኹም። እ? ዋላ ሓናፍጽ መስሉኻ ከም ሓፍትና ሂማን ማለት እዩ። ከይተብሉ። ኣረ፣ ነዞም ኩሎም ተፍቅርዎም ዶ? ተፍቅርዎም ዶ? መንግስቲ ሰማይ ክኣትዉ ትደልይዎም ዶ? መንግስቲ ሰማይ ጸባብ ድያ? ጸባብ ድያ? ኣብ ንኩሉ ዝኸውን ቦታ ኣሎ፣ ኣምላኽ ባረኽ። ኣብዚ ምድሪ ጥራሕ ይጸቢብ። ኣብኡ ግን ጓሳኣያ ሓደ ስለ ዝኾነ ኢየሱስ ክርስቶስ ግፋሕ እያ። ኣምላኽ ባረኽ። ንኩሉ ዝኣክልካ ቦታ ኣዳልዩ ኣሎ ጌታ ኢየሱስ ክርስቶስ። ስለዚ እንታይ ንግበር? መጀመርያ ነፍቅሮም። ናይ ብሓቂ ካብ ልብና ነፍቅሮም። ካልኣይ ከዓ እንታይ ንግበር? ነብጽሓዮም፣ ነዕልሎም። ቅድስቲ ንሂማን ከይዳ እንተ ዕልታ እንታይ እሞ? ጽቡቕ፣ ንሱ ደኣ ከምኡ እንድዩ። ወላ እተን እንስሳታት ከምኡ ገብራ እየን። ግዜ ንውሰድ እየ ዝብለኩም ዘሎ ኣሕዋተይ። ዋጋ ንክፈል። ህዝብና እንታይ ንግበር? ንብጽሓዮ። ኣምላኽ ባርኩም። ዋው። እም? ስለዚ መለዓል ነገር እዚ ነይሩ። ሻራ፣ ኦኬ? ዝገርመኩም ነገር፣ ናይ ሻራ ነገሩ እንታይ እዩ? ጽቡቕ ሕማቕ ነገሩ እንታይ ኢሎም መስለኩም? ኣብ ስኢሉ ሕልፍ ሕልፍ ክብሎ እዩ። ኣብ ግብረ ሃዋርያት 22፣ 23፣ እቶም ኣይሁድ እናጨደሩ እንታይ ይብል ነይሩ? ክዳውንቶም ደርበዩ፣ ድሓር ከም ዝኾነ ምስ በለ፣ ኣብ 25:9፣ ጳውሎስ ተኸሲሱ ቀሪቡ ከሎ እንታይ ኢሎም? ኣይሁዳውያን ነቲ ክሲ ሰሚሮሞ፣ "እዎ፣ እዚ ነገር እዚ ከምኡ ይበሉ" ይብል። እቶም ከሰስቲ ወይ ከዓ እቲ ክኢላ ሰብኣይ ከይዱ ተዛረበ፣ ኣንብቦ እቲ ዛንታ ኩሉ። እንታይ ኢሎም? "እዎ፣ ከምዚ እዩ፣ ሓቂ እዩ" ኢሎም ዛሪቦም። ይፈልጡ ኣደም እዛ ከይድ እዚኣ? ናይ ብሓቂ ተረዲኣቶም ድያ? ኣይመስለንን። ኣብ ምንታይ ማለት እዮም? ሻራ። ካብ ሻራ ኣምላኽ ኣውፅኣና። ኣብ ጢሞቴዎስ ከዓ ካልኣይ ምዕራፍ ሻሙናይ ቁፅሪ፣ ከምዚ ዝብል ኣሎ። ሓዋርያ ጳውሎስ እሳ ካልእ ግዜ እግዚኣብሔር ተረዳእና፣ ዕሙቕ ዝበለት ክስታያ ክንምሃራ ኢና። ኣምላኽ ክረዳእና እዩ። ግዜ ወሲድና ኢና። ካልኣይ ምዕራፍ፣ ካብ ሻሙናይ ቁፅሪ ከምዚ ይብል፣ ነቲ ከም ወንጌለይ ይብል። ወንጌል ናይ መን እዩ? ናይ መን ወንጌል እዚ? እ? ናይ ጳውሎስ፣ ኣራይ? መን እዩ ናይ ጳውሎስ ዘሎ እሞ? ተባረኹ። ከምቲ ወንጌለይ ኢሉ። ናይ መን ወንጌል እዩ? ናይ ጳውሎስ ወንጌል። ናይ ጳውሎስ ወንጌል እንታይ ብመስለኩም? ሓደ ኢየሱስ ክርስቶስ ካብ ምንታይ ኢልዎ? ምሳይ ኣለኹም? ካብ ዘርኢ ዳዊት ኢልዎ። ድሓር እንታይ ኢሉ ካልእ? ካብ ሙታት ተንስአ። ወንጌል ናይ ጳውሎስ ክንደየነ? ወንጌል ናይ ጳውሎስ ክንደየን? ክልተ። ኣይገርመኩም? ክልተ እየን። ሓደ እንታይ እየን? ኢየሱስ ክርስቶስ እንታይ ዝኾነ እዩ? ካብ ዳዊት እንታይ ዝኾነ? ዘርኢ ዝተወልደ። ካልኣይ ኸ? ካብ ሙታትካ ተንስአ። እዚኣ እያ በቃ። ብምኽንያት እዚኣ ኢሉ ሃዋርያ ጳውሎስ። በዛ ቃል እዚኣ እንታይ ኢሉ? ብዛዕባኡ ኢሉ፣ ከም ገባር ክፉእ ተቖጺረ፣ ክሳዕ መቑሕ ሓሳር መከራ እጸግብ ኣለኹ። ግናኸ እቲ ቃል ኣምላኽሲ ኣየሰርን እዩ። ስለዚ ምእንቲ እቶም ሕሩያት፣ ንሳቶም ድማ ነቲ ኣብ ክርስቶስ የሱስ ዘሎ ምድሓን ምስ ናይ ዘለኣለም ክብሪ ምእንቲ ክረኽቡ ንኹሉ ዕገስ ኣለኹ እንዳበለ ይዛረብ። ኣበይ ኮይኑ ጽሒፍዎ እዚ መልእኽቲ? ኣብ ቤት ማእሰርቲ ኮይኑ ሮማ ጽሒፍዎ። እንታይ ኢሉ ኣሎ? ብድሕሪኡ እንታይ ኢሉ ኣሎ? ዝስዋኣሉ እዋንሲ በጺሑ ኣሎ። ነፍሰይሲ እንታይ ኢልዋ? ከም መስዋእቲ ኮይናስ ክትፈስስ እያ ኢልዋ። ኣብ ከምዚ ኩነታት ኩሉ እዩ ዝጽሕፈሉ ዘሎ ንጢሞቴዎስ። እንታይ ዝብሎ ዘሎ? ብክልተ ነገር ጥራሕ እዩ ኩሉ መከራ ዝረክብ ዘለኹ እዩ ዝብሎ ዘሎ። ሓቂ? ዋ፣ ርድኢት ክንደይ ሓያል እዩ። ስለምንታይ ካብ ዘርኢ ዳዊት እንታይ ኣገዳሲ ኮይኑ? ዋይ? እቲ ትንሳኤስ ምናልባት ሓሳብ ኣለና ኾኒ። ስለምንታይ ካብ ዘርኢ ዳዊት ምዃኑ የሱስ ክርስቶስ ኣገዳሲ ኮይኑ? እዚኣ ንዓኹም ሆምወርክ ሓድገልኩም፣ እግዚኣብሔር ተፈቒዱ ኸዓ ካልእ ግዜ ንዘራረበሉ። ምክንያቱ ንውሕ ዝበለ ሓሳብ ስለ ዘለዎ፣ ርእሱ ዝኸኣለ ታሪካዊ ነገር ኣመጻጽኣ ስለ ዘለዎ። ስለዚ ወንጌል ናይ ጳውሎስ ክንደይ ነገር እየን? ሓንቲ የሱስ ክርስቶስ ካብ ዘርኢ ዳዊት ምዃኑ፣ ካልኣይቲ የሱስ ክርስቶስ ከዓ ከም ተንስአ። ካብ ዘርኢ ዳዊት ምዃኑ ነቶም ኣይሁድ ግልጺ እዩ። ንዓይ ንዓኹም ምናልባት ግልጺ ከይኸውን ይኽእል እዩ። ንዘመናት ይጽበይዎ ዝነበሩ ጉዳይ እዩ። ምክንያቱ ኣብ ሉቃስ ስዳ ኸይድኩም እንታይ ዝፋን ኣቦ ዳዊት ክወርስ እዩ ዝብል ቃል ኣሎ። ስለዚ ካብ ዘመናት ዝተነገረ ኣሎ። እዚ ካቨናንት ቴዎሎጂ ዝበሃል ክላስ ንሱ እዩ። ርእሱ ዝኸኣለ ክላስ እዩ። እሞ ኣምላኽ ርዳእና ኣሕዋተይ። እዚ ዘረባይ ተረዲእኩም ደሎ? ብሓቂ ተረዲእኩም ኣሎ? ኣምላኽ ርዳእኩም። ንዓይ ኸ ኣምላኽ ርዳእኒ። ሓፍ ኢልና እምበር ንጸሊ። ኩላህና ንጸሊ። ኩላህና እንዳጸለና ከለና ምናልባት ነዚ ጎይታ እዚ ኣነስ ክቕበሎ እሞ ምስኡ ኸ ክነብር ይደሊ ኣለኹ፣ ክመላለስ ምስኡ ይደሊ ኣለኹ ዝብል ሰብ እንተ ደኣ ኣሎ ኮይኑ፣ ናይ እምነት ጉዳይ ስለ ዝኾነ ክንጽሊ ኢና። ቃል ኣምላኽ እንታይ ዝብል? ረሃብ እታ ኣመንዝራ እኳ እንታይ ይብል? እንታይ ኮይና? ጸዲቓ። ኣምላኽ ይባረኽ። ሳላ መን? ሳላ ኢየሱስ ክርስቶስ። ብምንታይ? ብእምነታ። እዛ ጉዳይ እዚኣ ናይ እምነት ጉዳይ እያ። ዘጽድቕ ሓደ ጥራሕ እዩ፣ ኢየሱስ ክርስቶስ እዩ። ስለዚ ነዚ ጎይታ እዚ ኣነ ክስዕቦ የድሊ እየ ዝብል ሰብ እንተ ደኣ ኣሎ ኮይኑ፣ ውሳኔ ይገብር ኣለኹ ዝብል እንተ ደኣ ኣሎ ኮይኑ፣ ንምልክት ኢድኩም ኣልዕሉለይ፣ ክንጽሊ ኢና። ንቕድሚ ውጹ ይብለኩም፣ ገለ ይብለኩም። ኣብኡ ከለና ግና ናይ እምነት ጉዳይ ስለ ዝኾንና ምሳኹም ሓቢርና ክንጽሊ ኢና። ኢዱ ዘልዕል ሰብ እንተ ደኣ ኣሎ ኮይኑ። ኦኬ። ንጸሊ እምበኣር፣ ጎይታ ክሳዕ እዚ እዋን እዚ ረዲእኻና ኣብዚ ኣለና። እግዚኣብሔር ኣቦየ፣ ሕጂ ኸኣ ዝተረፈ ዘመንናን ግዜናን ኩሉ ንዓኻ ነረክብ። ወኣምላኽ ከም ኣጋይሽ፣ ከም ስደተኛታት፣ ከም መጻእተኛታት ንነብር ኣለና። እግዚኣብሔር ኣምላኽ ሓደ መዓልቲ ግና ንኩላህና ክትእክበና ኢኻ። እዚ ግና ተረዲኡና መዓልቲ መዓልቲ ክንነብር ርድኣና። ኢየሱስ ክርስቶስ ስም እግዚኣብሔር ኣምላኸ ብዘጋጥመና ነገር ክንስንብድን ክንፈርሕን ዘይኮነስ ዘለኣለም ተዳልዩልና ከም ዘሎ እዚ እናሓሰብና ክንመላለስ ርድኣና። ኣምላኸ እቲ ናይ ምድሪ ዘሕጉስ ጉዳይ፣ እቲ ዘጉህን ጉዳይ እዩ። እግዚኣብሔር ኣምላኸ እቲ ጸገም እውን ክጠፍእ እዩ። ዘይተርፍ ግና ናይ ዘለኣለም ቦታ ካባኻ ስለ ዝተዳለወልና ብኢየሱስ ክርስቶስ ስም ነዚ እንዳሓሰብና ብሓጎስ ክንነብር ርድኣና። ኣምላኸ ክብሪ ኩሉ ንዓኻ ይኹን። ኢየሱስ ተሲኡ እዩ እሞ ብምኽንያት ትንሳኤኡ ኸኣ ብዙሓት ህይወቶም ሓሊፉ እዩ እሞ ሎሚ ኸኣ ንሕና ነዚ ትንሳኤ እዚ ነኽብሮ ኣለና። ከነኽብሮ ኢኻ ንዘለኣለም። ንሱ እዩ ሓወልትና፣ ንሱ እዩ ምኽንያትና፣ ንሱ እዩ ተስፋና። ክብሪ ኩሉ ንዓኻ ይኹን ብኢየሱስ ክርስቶስ ስም። ኣሜን።